እስኪ ከንብቦ እየ ቃል ኣምላኽ እሞ፣ ንስኻትኩም ስመይ ትንዕቑ እሞ ብምንታይ ንስምካ ነዓቕናዮ እትብሉ ካህናት፣ እግዚኣብሄር ጎይታ ሰራዊት ከምዚ ይብል ኣሎ፣ ውሉድ ንወላዲኡ፣ ባርያ ኸኣ ንጎይትኡ የኽብር። እምበኣርሲ ኣቦ እንተኾይነ ክብረይ ደኣ ኣበይ ኣሎ? ጎይታ እንተኾይነስ መፍርሀይ ደኣ ኣበይ ኣሎ? ኣብ መሰውእየይ ርኹስ እንጌራ ኣቕሪብኩምሲ ብምንታይ ኣርከስናካ ትብሉ? መኣዲ እግዚኣብሄር ሕሱር እዩ ብምባልኩም፣ ንመስዋእቲ ኸኣ ዕዉር እንተ ኣቕረብኩም ክፉእ ዶ ኣይኮነን? ሓንካስ ወይስ ሕሙም እንተ ኣቕረብኩምሲ ክፉእ ዶ ኣይኮነን? እስኪ እዚ ንምስሌናኻ ኣቕርበሉ፣ ይሕጎሰልካ ዶ እዩ? ወይስ ኣብኡ ዶ መጎስ ትረክብ ኢኻ? ይብል እግዚኣብሄር ጎይታ ሰራዊት። እስከ ክብሪ ንኣምላኽ ይኹን። ሎማዓንቲ እንመሃሮ ቃል ምቕራብ ብሉጽ መስዋእቲ ዝብል እዩ። ንሎማዓንቲ ሕጽር ኣቢለ ከቕርባ እየ። ክብሪ ንኣምላኽ ይኹን። ትምህርቲ ነዊሕ እዩ፣ ግን ከሕጽሮ ንሎማዓንቲ ዝኸውን ሓደ ሓሳብ ሒዝና ክንወጽእ፣ ከመይ ኢልና ብሉጽ መስዋእቲ። ጎይታ ስለ ሓድሕድና ነኽብረካ ኣለና። ኣብ ማእኸልና ህያውነትካ ስለ ዘሎ ተመስገን። እግዚኣብሄር ናባኻ ንጽጋዕ ኣለና፣ ኣባኻ ንውክል ኣለና። ጎይታ ስለ ትድግፈና፣ ሕጂ እውን ቃልካ፣ መንፈስ ቃልካ ናብ ማእኸልና ክትፍስሶ፣ የዒንቲ ነፍሲ ወከፍና ናባኻ ይጥምታ ኣለዋ። ጎይታ ንስኻ ኢኻ ጎይታና፣ ንስኻ ኢኻ ኣምላኽና፣ ንስኻ ኢኻ መራሒና፣ ንስኻ ኢኻ መምህርና፣ ንስኻ ኢኻ ሓቀኛ ጓሳና እሞ እግዚኣብሄር ሎሚ እውን ቃልካ ክትልእኸልና፣ ካብ ጉዳጉድና ከተውፅኣና፣ ሕማምና ክትፍውስ ንምሕፀነካ ኣለና። እግዚኣብሄር ንስኻ ህያው ኢኻ እሞ ኣህዛብ ኣይፈልጡኻን እዮም። ንሕና ግና በቲ ሓደ ወድኻ የሱስ ክርስቶስ ርእስኻ ስለ ዝገለጽካ፣ ከም መድሓኒና እውን ስለ ዝተቐበልናዮ፣ እግዚኣብሄር ኣምላኽ ሓቂ በይንኻ ምዃንካ፣ ነዚ ዝለኣካዮ ወድኻ የሱስ ክርስቶስ ክፈልጡ ናይ ዘለኣለም ህይወት እዚኣ እያ ተባሂሉ ኣሎ እሞ፣ እዛ ቃል እዚኣ ተቐቢልና እግዚኣብሄር ብእምነት እግዚኣብሄር ማንነትካ ክንፈልጥ እግዚኣብሄር ጉልበትካ ክንፈልጥ ፍቓድካ ክንፈልጥ ርእስና ንግዝኣልካ ኣለና። ጎይታ ስለ ሓድሕድና ተመስገን፣ ስለዚ ቦታ ተመስገን፣ ስለዚ ግዜ ተመስገን፣ ስለቲ ኣብ ማእኸልና ዘሎ መንፈስ ተመስገን። እግዚኣብሄር ንልብና ተዛረበና፣ ቃልካ ልኢኽካ ተዛረበና። እግዚኣብሄር ንስኻ ምስ ትዛረብ እግዚኣብሄር ኣብራኽና ይዕጸፍ፣ ልብና ኸኣ ይኽፈት። እግዚኣብሄር ብምእዛዝ ባርኸና። እግዚኣብሄር ኣብ ማእኸልካ፣ እግዚኣብሄር ኣብ ማእከል ህዝብኻ ክትመጽእ ከለኻ፣ ኣብ ማእኸልና ክትመጽእ ከለኻ ንስኻ እሱ እዩ እቲ መቐረት እሞ ካብ ኣህዛብ ዝፈልየና ህላውነትካ እዩ እሞ ብህላውነትካ እግዚኣብሄር ሎሚ ምሸት ክትፈልየና ንህላውነትካ ኣብ ማእኸልና ክትገልጾ ንቓልካ ሓቂ ክትገብሮ ንምሕጸነካ። ኩሉ ንኽብርኻ በቲ ተፍቅሮ ወድኻ ብስም የሱስ። ኣሜን፣ ኣሜን። ጎይታ ይባረኽ። ክብሪ ንኣምላኽ ይኹን። የሱስ ጎይታ እዩ። ክብሪ ንኣምላኽ ይኹን። ሕጽር ኣቢለ ክዛረብ ከየንውሓልኩም ምእንቲ፣ ምስቲ ዝወዓለ ዝሓደረ ጸሎት። እዚኣ ሎማዓንቲ እንመሃራ ዘለና እግዚኣብሄር መስዋእቲ፣ ብሉጽ መስዋእቲ ከነቕርበሉ እዩ ዝደሊ። ዘንበብክዎ ክፍሊ ኣብ ሚልክያስ ምዕራፍ 1 ካብ ቁጽሪ 6 ክሳብ ቁጽሪ 8 ዘሎ ሓሳብ እዩ። እንደገና ከንብቦ እየ፣ ንስኻትኩም ስመይ እትንዕቁ እሞ ብምንታይ ነዓቕናካ፣ ብምንታይ ንስምካ ነዓቕናዮ እትብሉ ካህናት ኢሉ፣ እግዚኣብሄር ጎይታ ሰራዊት ከምዚ ይብል ኣሎ፣ ውሉድ ንወላዲኡ፣ ባርያ ኸኣ ንጎይትኡ የኽብር። እምበኣርሲ ኣቦ እንተ ደኣ ኮይነ ክብረተይ ኣበይ ኣሎ? ጎይታ እንተ ኮይነስ መፍርሀይ ኣበይ ኣሎ? ኣብ መሰውኢ ርኹስ እንጌራ ኣቕሪብኩምሲ ብምንታይ ኣርከስናካ ትብሉ? መኣዲ እግዚኣብሄር ሕሱር እዩ ብምባልኩም፣ መስዋእቲ ኸኣ ዕውር እንተቕረብኩም ክፉእ ዶ ኣይኮነን? ንመስዋእቲ ኸኣ ዕውር፣ ሓንካስ ወይስ ሕሙም እንተቕረብኩምሲ ክፉእ ዶ ኣይኮነን? እስኪ እዚ ንምስሌናኻ ኣቕርበሉ፣ ይሕጎሰልካ ዶ እዩ? ወይስ ኣብኡ ዶ መጎስ ትረክብ ኢኻ? ይብል እግዚኣብሄር ጎይታ ሰራዊት። እስኪ ሎማዓንቲ ኣምላኽ መስዋእቲ ኣብ ብሉይ ኪዳን ኩላህና ከም ንፈልጦ በብእዋኑ ስለ ሓጢኣት ናይ ምስጋና ብዝተፈላለየ ዘቕርብዎ መስዋእቲ ነይሩ እዩ ማለት እዩ። እዚ መስዋእቲ እዚ ከቕርብዎ ከለዉ ሓደ ካህን ይመጽእ እሞ መጺኻ እቲ ተምጽኦ ዘለኻ ገንሸል ድዩ ዋላ ተቕርቦ ዘለኻ እንስሳ ዘቤት ማለት እዩ፣ ይፍትሾ እሞ ፈቲሹ ጥዑይ ምዃኑ፣ ምሉእ ምዃኑ ምስ ኣረጋገጸ ኸኣ ከም መስዋእቲ ገይሩ ክስውኦ ይወስዶ ማለት እዩ። ስለዚ መስዋእቲ ገይሩ ንኽስውኦ ቅድም ይፍትሾ እዩ። ከይፈተሸ ኣይስውኦን እዩ። እና ፈቲሹ ጥዑይ ምዃኑ፣ ምሉእ ምዃኑ፣ ሓንካስ ዘይምዃኑ፣ ወይ እውን ዕዉር ዘይምዃኑ ርእዩ እዩ ዝስውኦ። ደሓር ኣብ ቅድሚ እግዚኣብሔር ከኣ ቅቡል ይኸውን። ሕጂ ብዛዕባ እዚ ንምዝራብ ቅድም ብዛዕባ እንታይ ክዛረብ ደልየ ኣለኹ? ኣብ ቤት እግዚኣብሔር ንምንታይ ንእከብ? ናባና ኮንቴክስት ከምጽኦ እንድየ። ስለዚ ኣብ ሓድሽ ኪዳን ዘሎ መስዋእቲ እንታይ ምዃኑ ቅድሚ ምዝራበይ፣ ኣብ ቤት እግዚኣብሔር ስለምንታይ ንእከብ ኣለና? ስለምንታይ መጺእኹም? ሎማዓንቲ ሓደ መዓልቲ ጎይታ ህዝቢ ተኣኪቦም ምስ ረኣዮም እንታይ ኢልዎም? ስለምንታይ ወጺእኹም? ስለምንታይ ተኣኪብኩም? ኢልዎም። ሎሚ ጎይታ ብመንፈስ ተዝሓተና፣ ስለምንታይ ናብ ቤት እግዚኣብሔር መጺእኹም ተዝብለና፣ መልስና እንታይ እዩ? ምናልባት እቲ መልሲ ክነግረኩም እንዴ፣ ግን ብልብኹም እስኪ ስለምንታይ ኢና ናብ ቤት እግዚኣብሔር ንመጽእ? ስለምንታይ ንእከብ ኣለና? ስለምንታይ ማሕበር ኮይንና? ስለምንታይ በብእዋኑ ቀዳም፣ ሰንበት፣ ረቡዕ፣ ሓሙስ እንዳበልና እዚ ኩሉ ንገብሮ ስለምንታይ እዩ? እምበኣር መጽሓፍ ቅዱስ እንታይ እዩ ዝብል መሰለኩም? ሓንቲ ጥቕሲ ክወስድ እየ፣ ጽቡቕ ኣብነት ስለ ትኾነና። ኣብ ቀዳማይ ጴጥሮስ ምዕራፍ 2 ቁጽሪ 5፣ ንስኻትኩም እውን ከም ህያዋን ኣእማን ኮይንኩም ነቲ ብየሱስ ክርስቶስ ኣብ ኣምላኽ ቅቡል ዝኾነ መስዋእቲ፣ መንፈሳዊ መስዋእቲ ከተቕርቡ ንቅዱስ ክህነት ዝኸውን መንፈሳዊ ቤት ተሃነጹ ይብለና። ሕጂ መጽሓፍ ቅዱስና ኣነን ንስኻትኩምን ካህናትን መንግስትን ምዃን፣ ወይ ከዓ መንግስትን ካህናትን ክንከውን ከም ዝጸውዓና፣ ደቂ እስራኤል ኣብ ብሉይ ኪዳን ከምኡ ጸዊዕዎም፣ ኣብ ሓድሽ ኪዳን ግን ንዓይን ንዓኻትኩምን መንግስትን ካህናትን ከም ዝገበረና ቃል ኣምላኽ ይዛረብ። ኢንፋክት ንሕና ኣብቲ ካልእ ክፍሊ እውን ንስኻትኩም ቤት መቕደስ ኣምላኽ ኢኹም ይብለና። እዚ ቤት መቕደስ እዚ ክንህነጽ፣ መንፈሳዊ ቤት ክንህነጽ ተኣኪብና ጥራይ ኢና መንፈሳዊ ቤት ክንስራሕ ንኽእል። ኩላህና ሓሓደ ጡብ፣ ከክልተ ጡብ፣ ከምቲ ነናህና ዓቕምና፣ ኩላህና ሓሓደ እምኒ ምስ ኮንና ቤት፣ መንፈሳዊ ቤት ኮይንና ንስራሕ። ናይ ኣምልኾ ቦታ፣ ናይ ሓቀኛ ናይ ኣምልኾ ቦታ ክገርመኩም እዚ ህንጻ ኣይኮነን። ሓቀኛ ናይ ኣምልኾ ቦታ ኣነን ንስኻትኩም ምስ ተኣከብና እንስርሖ ቤት መቕደስ እዩ። ትፈልጡ ኢኹም፣ እግዚኣብሔር ገለ ከም ዝጨንቆ ኢድ ሰብ ኣየገልግሎን እዩ። ኣምላኽ ኣብ መንደቕ ኣይኮነን ዝምለኽ፣ ኣብቲ ህያው ባዕሉ ብዝፈጠሮ ኣነ ንስኻትኩም መንፈሳዊ ቤት እዩ ዝህነጽ። ናብ ቤት እግዚኣብሔር ዘምጻና ቀዳማይ ዕላማ ዝገርመኩም ኣነ ንስኻትኩምን እቲ ሓቀኛ ቤት መቕደስ ኣምላኽ ኣነ ንስኻትኩምን ኢና። እቲ ሓቀኛ ኦሪጂናል እግዚኣብሔር ባህ ዘብሎ ህንጻ ኣይኮነን፣ መንደቕ ኣይኮነን። ነገር ግን ቅዱሳን ተኣኪቦም ሓሓዲኦም ኩላቶም መንፈሳዊ ቤት ተሃኒጾም ንኣምላኽ ክምለኸሉን ከኽብረሉን ዝኽእል ነገር ምስ ዝኾኑ እዩ እግዚኣብሔር ብሓቂ ባህ ዝብሎ። እምበኣር ቅዱሳን ኣሕዋተይ፣ ኣነን ንስኻትኩምን ናብ ቤት እግዚኣብሔር ንመጽእ ኮሚዩኒቲ ይኮንና። ኮሚዩኒቲ ዝበሃል ኣሎ። ዕላምኡ ተኣኪቡ ምትሕግጋዝ፣ ሕብረት ገለ ክኸውን ይኽእል እዩ። ጽቡቕ እዩ እሱ እንገብሮ ከም ተረፍ እምበር፣ እቲ ሓቀኛ ባህርና ንሕና መንግስትን ካህናትን ኢና። እቲ እንገብሮ ምትሕግጋዝ፣ ምትሕቑቋፍ፣ እዚ ኩሉ ተረፍ እዩ እምበር፣ ናህና ባህሪ ኮሚዩኒቲ ኣይኮነን፣ ናይ ፖለቲካ ቤት ጽሕፈት እውን ኣይኮንናን። ምናልባት ምኽንያቱ ዝገርመኩም ክንንጽሮ ስለ ዝግብኣና፣ ምናልባት ብግልና ነናህና ዝኾነ ምርዳእ ክህልወና ክእል እዩ ብዛዕባ ፖለቲካ፣ ምስ ዘለና ኣብ ውሽጥና ዘሎ ክብርታት ወይ ድማ ምርዳእ ናይ ገዛእ ርእስና ዝኾነ ናይ ፖለቲካ ኣረኣእያ ክህልወና ይኽእል እዩ። ማሕበር ኣምላኽ ግን ከምኡ ኣይኮነን መልእኽታ። እቲ ሓቀኛ መእከቢና ፖለቲካ እውን ኣይኮነን፣ ኮሚዩኒቲ እውን ኣይኮነን፣ ምትሕግጋዝ እውን ኣይኮነን። ዝገርመኩም ኮሚዩኒቲ ይተሓጋገዙ እዮም፣ ካልኦት ካልኦት እውን ይተሓጋገዙ እዮም። ናህና ግና ፍልይ ዘብሎ እንታይ እዩ? ኣምልኾ እንብሎ ወይ ከዓ እዚ መስዋእቲ ዝበልናዮ ዓንተወይ ኣምልኾ ማለት እዩ። እግዚኣብሔር ኣነን ንስኻትኩም እንተሃኒጽና ንኣምላኽ መቕደስ ክንኩም፣ መንፈሳዊ ዕዮ፣ መንፈሳዊ ስራሕ ክንሰርሕ ኢና ንእከብ ዘለና። ምኽንያቱ እንተ ደኣ ናይ ፖለቲካ ተንኸውን ነርና ካባና ዝሕሹ ኣኼባ ይህልው እዮም፣ ካባና ዝፈልጡ፣ ካባና ዝበልፁ ይህልው እዮም። ገርመኩም ኮሚኒቲ ተተባሂሉ ከማን ናይ ኮሚኒቲ ስራሕ ዝሰርሑ ካባና ንላዕሊ ብዙሕ ምርዳእ ዘለዎም ብዙሕ ዝስልጥኑ ሰባት ይህልው እዮም። ናተይ ናትኩምን ዕላማ መንፈሳዊ እዩ፣ ኣምልኾ እዩ። ናይ እግዚኣብሔር መቕደስ ክንስራሕ ምእንቲ መንግስትን ካህናትን ክንከውን ዝፈለየና እዩ። መንግስትን ካህናትን ማለት እንታይ ማለት ይመስልኩም? ብዙሕ ክዛረብ ምኽኣልኩ፣ ኣሕፅር ኣቢለ ግን እዚ መንግስትን ካህናትን፣ መንግስቲ ማለት ስልጣን ማለት እዩ። ናይ ምግዛእ ስልጣን ዘለዎ ሓይሊ ዘለዎ ማለት እዩ። ካህናት ከዓ ምትዕራቕ ማለት እዩ። ሕጂ ክልተ ዓይነት ዳይሜንሽን ኣለና ወይ ከዓ ኣምልኾ ኣለና። እቲ ቀዳማይ ካህን ኣብ ቤት እግዚኣብሔር ኣብቲ ናይ እግዚኣብሔር ህልውና ኣትዩ ይዓጥን፣ የምልኽ፣ የተዓርቕ። ሪኢኹም መእከቢና ዕላማ ክገርመኩም ንሕና ካህናት ኢና። ካህናት ሎሚ ኩላህና ኢና ካህናት። ነፍሲ ወከፍ ብየሱስ ክርስቶስ ዝደሓነ ኩሉ ካህን እዩ። ስለዚ ድማ ኣብ ቤት እግዚኣብሔር መጺኡ ኣብቲ ህልውና ኣምላኽ መጺኡ ይዓጥን፣ የምልኽ ማለት እዩ፣ ይስውእ። እዚ ሓቀኛ ብሉጽ መስዋእቲ ብዛዕባኡ ቅድሚ ምዝራበይ ኣቲና ኣብቲ ናይ እግዚኣብሔር ህልውና ክነምልኽ ክንዓጥን ኢና ንመጽእ፣ ባዕልና ክንዓጥነሉ ከነገልግሎ ኢና ንመጽእ ኣሕዋተይ። መንፈሳዊ ኣምልኾ ከነቕርብ፣ መንፈሳዊ ዕጣን ክንዓጥን፣ ሕብረት ክህልወና፣ መስዋእቲ ክንስውእ ኢና ተኣኪብና ዘለና ኣሕዋተይ። ንኻልኦት ሓደ ናይ ካህን ስራሕ እንታይ ይመስለኩም? ንኻልኦት የተዓርቆም፣ ዝበደሉ የተዓርቕ፣ ኣብ ክንዲ ካልኦት ደው ይብል። ኣነ ንስኻትኩምን እቶም ርሑቕ ዘለዉ፣ እቶም ዝጭነቑ፣ ብዛዕባ ካልኦት እውን ኣብቲ ነቓዕ ደው ክንብል ኢና ተኣኪብና፣ ምእንቲ ከነማልድ፣ ምእንቲ ክንጽሊ፣ ኣብ ክንዲ ካልኦት ክንቀውም ምእንቲ። እቲ ካልኣይ ድማ መንፈሳዊ ስልጣን ናይ እግዚኣብሔር ከነንጸባርቕ። ኣብዛ ዓለም እዚኣ ናይ እግዚኣብሔር ስልጣን ንኹሎም ሕልቅነታትን ስልጣናትን ኣምላኽ ብኣና ብማሕበሩ ገይሩ ንኹሎም ሕልቅነታትን ስልጣናትን ክብሩን ስልጣኑን ዘርእዮም። እዚ ንግስነትና ኣብ ልዕሊ ሕልቅነትን ስልጣናትን መንፈሳዊ ስልጣን እነርእየሉ ናይ እግዚኣብሔር ክብሪ እነንጸባርቐሉ እዩ። ስለዚ ቤተ ክርስቲያን ምእካባ መንፈሳዊ ዕዮ ኣለዋ። ንእግዚኣብሔር ክትዓጥን፣ ከተተዓርቕ፣ እቶም ርሑቕ ዘለዉ ከተቕርብ፣ ክትጽውዕ እዩ ኣሕዋተይ። ቤት መቕደስ ኣምላኽ ግን ኩላህና ሓቢርና ኢና ክንህነጽ ንኽእል። ሓደ ሰብ ኣይኮነን ዝስራሕ፣ ኩላህና ኢና። ብዙሕ ጡብ እዩ ህንጻ ዝስራሕ። ኩላህና ምስ ተኣከብና ቤት መቕደስ ምእንቲ ክንስራሕ ኢና ተኣኪብና ዘለና ኣሕዋተይ። ስለዚ መጽሓፍ ቅዱስ ክትእከቡ ከለኹም ገሌኻትኩም ትንቢት ኣለኩም፣ ገሌኻትኩም መዝሙር ኣሎ፣ ገሌኻትኩም ቋንቋታት ኣሎ፣ ገሌኻትኩም፣ ምኽንያቱ ክንእከብ ከለና ሽዑ ኢና መንፈሳዊ ቤት ንህነጽ። ሓቀኛ ኣምልኾ ከነቕርብ፣ መስዋእቲ ከነቕርብ ኢና ንእከብ ኣሕዋተይ። ንኻልኦት ኣብ ነቕዖም ደው ክንብል፣ ንጥፉኣት ክንመልስ፣ ናይ እግዚኣብሔር ተልእኾ ብስልጣን ክንነግር ምእንቲ ኢና ንእከብ ኣሕዋተይ። ስለዚ ተልእኾና ከምዚ ስለ ዝኾነ እቲ ናህና ተልእኾ ኣዝዩ ዓቢ እዩ። ንሰባት ጳውሎስ እንታይ፣ ንሕና ንስኻትኩም መኣዛ ሽታ ክርስቶስ፣ ነቶም ዝድሕኑ ናይ ህይወት ሽታ፣ ነቶም ዝጠፍኡ ኸ ናይ ሞት ሽታ። ዝገርመኩም ቤተ ክርስቲያን ኣብ ዓለም ኣምላኽ ዝለኣኻ ኣካሉ ኣብ ምድሪ ናይ እግዚኣብሔር ንሕና ኣምባሳደራት ወይ ከዓ ልኡኻት ክብል ከሎ ንሕና ቤተ ክርስቲያን እያ ተላኢኻ ኣብ ምድሪ ናይ እግዚኣብሔር ስልጣን ኣብ መንጎ ኣምላኽን ኣብ መንጎ ህዝቢ ዓለምን ወይ ከዓ ኣብ ምድሪ ዘሎ ህዝብን ኣብ መንጎ ኮይና እተማልድ እተተዓርቕ ከም ልእኽቲ ድማ ናይ እግዚኣብሔር ስልጣን ተንጸባርቕ ኣሕዋተይ። ሎሚ እንድሕር ተረዲእና ናይ ብሓቂ ጎይታ ሎማዓንቲ ክትገብሩ ወፂእኹም ተዝብለና በጋጣሚ ሰባት ክንረክብ ኣሕዋት ክንረክብ ከምኡ ይኮነን። ንሱ ኣሕዋት ኣብኡ ከለና ንረኽቦም። እቲ ሓቀኛ ዕላማና ግን ንእግዚኣብሔር ክንዓጥነሉ ኢና መፂና ኣሕዋተይ። ኣብቲ ናቱ ህልውና መፂናስ ክንዓጥነሉ መንፈሳዊ ቤት ክንስራሕ ተልእኹ ክንፍፅም ኣብ ክንዲ ካልኦት ኣብ ነቓዕ ደው ክንብል ከነማልድ ክንፅሊ ክንምህለል መንፈሳዊ ስልጣን ናይ እግዚኣብሔር ከዓ ክንንፀባረቕ። እምበኣር ኣሕዋተይ እዚ ክንገብር ከለናሲ መስዋእቲ ኣሎ ማለት እዩ። ክርስትና ኣብ ሓድሽ ኪዳን መስዋእቲ ኣሎ። ናይ ሓድሽ ኪዳን መስዋእቲ ኣሎ። ምናልባት ቅድሚ ናይ ሓድሽ ኪዳን መስዋእቲ ምዝራበይ ገለ ድሕሪ ባይታ ክህበኩም፣ ናይቲ ሚልክያስ ዝዛረቦ ዘሎ ድሕሪ ባይታ ንእሽተይ ከየንዋሕኩ ክህበኩም፣ ብግዜ ክሕዘኩም። ሚልክያስ ዝዛረበሉ ዘሎ ድሕሪ ባይታ ክህበኩም ንሓድሽ ኪዳን ከምጽኦ ስለ ዝኾንኩ። ሚልክያስ ደቂ እስራኤል ካብቲ ዝኸይዶሞ ነበሩ፣ ተሸይጦሞ ዝነበሩ ግዝኣት ባቢሎን ምስ ተመልሱ፣ ተመሊሶም ኣብ ኢየሩሳሌም ቤት መቕደስ ሰሪሖም። እዚ ብ538 ተመሊሶም፣ ዳሕራይ ድማ ካብ 520 ስጋብ 16 ዘሎ ድማ ቤት መቕደስ እታ ሰሎሞን ዝሃነጻ እንደገና ሃኒጾማ። ክሃንጽዋ ከለዉ ሃጌን ዘካርያስን ዝበሃሉ ነቢያት ኣተባቢዖሞም፣ እግዚኣብሄር ከምዚ ይብል ኣሎ እንዳበሉ ንዘሩባቤል እቲ ምስለኔ ንዕኡ እናተባብዕዎ፣ ዘሩባቤል ዝጀመሮ ዘሩባቤል ከም ዝውድኦ እንዳበሉ ደሓር ተወዲኣ። እታ ቤት መቕደስ ተሰሪሓ ምስ ተወደአት፣ ብድሕሪኡ እዝራ ዝበሃል ናይ እግዚኣብሄር ሰብ መጺኡ ሓደ ነገር ክገብር ጀሚሩ። ነቲ ፈሪሱ ዝነበረ መንፈሳዊ ህይወቶም ንምህናጽ ክምህሮም፣ ከማህልሎም፣ ናብ ናይ እግዚኣብሄር ሓሳብ ክመልሶም ኢሉ ብኹሉ ክድግፎም ጀሚሩ። ብድሕሪ እዝራ ድማ ነህምያ መጺኡ ኸኣ ነቲ ፈሪሱ ዝነበረ መከባብያ የሩሳሌም ሃኒጽዎ ማለት እዩ። ድሕሪ 15 ዓመት ከባቢ ካብ እዝራ 457 ከባቢ መጺኡ፣ ብድሕሪኡ ድሕሪ 15 ዓመት ከባቢ ነህምያ መጺኡ። ሕጂ ካልእ ሽግር ኮይኑ ማለት እዩ። ደቂ እስራኤል ናብ ባቢሎን ተገዚኦም ተሸይጦም ዝኸዱ ንምንታይ መስለኩም? ኣብ በረኽቲ ይዓጥኑ። እግዚኣብሄር ግደፉ ኢልዎም፣ ግደፉ ኢልዎም፣ ግደፉ ኢልዎም። ንእግዚኣብሄር ነቲ ሓቀኛ ኣምላኽ ገዲፎም ንኻልኦት ኣማልኽቲ ክዓጥኑ ጀሚሮም። ማዕረ ንደቆም ብሓዊ ከሕልፉ ጀሚሮም። እግዚኣብሄር ምስ ጓሃየ ኣሕሊፉ ንጸላእቶም ሂብዎም። ብድሕሪኡ ግን ኣሕሊፉ ምስ ሃቦም ሓደ መዓልቲ እውን ክመልሶም ምዃኑ ስለ ዝነገሮም ድሕሪ 70 ዓመት ከባቢ መሊስዎም። ምስ መለሶም፣ ናብ ሃገሮም ምስ መለሶም፣ ሕጂ ቤት መቕደስ ሰሪሖም ኩሉ ምስ ሃነጹ ካልእ ሽግር ጀሚሩ። ሎሚ ንዓይ ንዓኻትኩም ዝመስል ግርም ኢልና ኣነ ከንብቦ ከለኹ ናተይ ናትኩም ሽግር ይመስል። ዝገርመኩም ብኹሉ ቀሲኖም። ሕጂ ከምቲ ናይ ቀደም ሽግር የብሎምን። ኣብ በረኽቲ ይዓጥኑ የለዉ። ናይ በረኽቲ ዝነበረ ዕጣን ንኻልእ ዝነበረ ኣምልኾ ገዲፎሞ። ስለዚ ብናቶም ምርዳእ ብዶክትሪን ንፉዓት ኮይኖም ንኻልኦት ኣማልኽቲ ምምላኽ ገዲፎሞ። ካልእ ሽግር ግን መጺእዎም። ዝገርም፣ ምስ ዓረፉ እግዚኣብሄር ናብ ቦትኦም ምስ መለሶም፣ ናብ ሃገሮም ምስ መለሶም ካልእ ሽግር ረኺብዎም። እዚ ኸኣ እንታይ? ርእስኻ ዘይምሃብ። ዘቕርብዎ ነበሩ መስዋእቲ ሲ ምሉእ ኣይነበረን። ኣምላኽ ምሉእ መስዋእቲ ይደሊ ክነሱ ሲ ሓንካስ፣ ብናይ ሰባት ዘራርባ እየ ዝዛረብ ዘለኹ። ብዛዕባ እቶም ኣካለ ስንኩላት ኣይኮንኩን ዝዛረብ ዘለኹ፣ ምሕረት ግበሩለይ። ነገር ግን እቲ ዘቕርብዎ ዝነበሩ ዘይምሉእ ነገር፣ ንኽትርእዮ ዘጸግም ነገር ከምኡ ከቕርቡ ጀሚሮም። ዝገርመኩም መጽሓፍ ቅዱስና ነዚ እዩ ዝዛረበሉ ማለት እዩ። ስለዚ እንታይ ኢልዎም? እምበኣር ከመይ ድየ ኢለኩም ርእስኹም ዘይሃብኩምሉ ሓቀኛ ዘይኮነ ኣምልኾ ንምንታይ ተቕርቡለይ? ንዒቕኩምኒ እንተበልኩኹም ሲ ብምንታይ ኢና ዝነዓቕናካ ከኣ ትብሉኒ ኣለኹም? ተቕርብዎ ዘለኹም መስዋእቲ ሲ ምሉእ ዘይኮነ መስዋእቲ፣ ሓቀኛ ዘይኮነ መስዋእቲ እዩ። ስለዚ ኢሉ እግዚኣብሄር ክገንሖም ከሎ፣ ተመለሱ ክብሎም ከሎ መጽሓፍ ቅዱስና ይዛረበና። ኣብኡ ሕጂ እግዚኣብሄር ብዛዕባ ዘለዎም ሽግር ክዛረቦም ጀሚሩ። ምናልባት ኣብ ቁጽሪ ኣብ ዘሌዋውያን ከንብበልኩም ምዕራፍ 22 ጥር ኢለ ከንብበልኩም እየ። ምእንቲ ክፈትወልኩም ካብ ኣብዑር ወይስ ኮነ ካብ ኣባጊዕ ወይስ ካብ ኣጣል ጎደሎ ዘይብሉ ተባዕታይ ኣቕርቡ ኢሉ። ጎደሎ ዘለዎ ዘበለ ግና ኣይፈትወልኩምን እሞ ኢሉ፣ ኣይተቕርብዎ ኢሉ። ሕጂ እግዚኣብሔር ኣቐዲሙ ጎደሎ ዘይብሉ መስዋእቲ ከቕርቡ ከም ዝግብኦም ነጊርዎም ነይሩ። እቲ ክቐርብ ዘለዎ መስዋእቲ ኣምላኽ ዓብዪ ስለ ዝኾነ፣ ንጉስ ነገስት ስለ ዝኾነ፣ ጎደሎ ዘይብሉ መስዋእቲ ጥራይ ኣቕርቡ ኢልዎም። ዕውር ወይስ ስቡር ወይስ ቁሩጽ ወይስ ቁሱል ወይስ ዓባእ ወይስ ሻራም፣ እዚ ንእግዚኣብሔር ኣይተቕርብሉ ኢሉ። ካብዚኣቶም ንእግዚኣብሔር መስዋእቲ ሓዊ ኣብ ልዕሊ መሰውኢ ኣይትግበሩ። ብሓቂ እግዚኣብሔር ሲ ብዛዕባ መስዋእቲ ተገዲሱ ዶ ይመስለና ኣሕዋተይ? ብዕራይ ንእግዚኣብሔር ሰዊኦምሉ፣ ገንሸል ሰዊኦምሉስ ንኣምላኽ እንታይ ይገብረሉ? እግዚኣብሔርሲ ኣምጺኻ ክተቕርበሉ ዘለኻ መስዋእቲ ናይ ገንሸል ይኹን ናይ ካልእ ይኹን ንኣምላኽሲ እንታይ ይውስኸሉ? ባዕሉ እግዚኣብሔር ብኢሳያስ ኣቢሉ ነጊርዎም። እንታይ ኢልዎም መስለኩም? ንስኻትኩም እትሓርድዎ ብዕራይ ከም ሰብ ኢልዎም። ኣነሲ ኣብ መሮር ዘለዋ ኩለንስ ናተይ እየን ኢሉ። ናትኩም ደኣ እንታይ ዝዓብሰለይ? ዝገርመኩም እግዚኣብሔር ስለምንታይ እዩ መስዋእቲ ሰውኡለይ ዝብሎም ዘሎ? ኢንፋክት ክዛረቦም ከሎ ብዕራይ ወይ በጊዕ ኣካሉ እንተነውሐ ወይ ድማ እንተሓፀረ ንመስዋእቲ ፍቓድሲ ይግበሮ፣ ንመስዋእቲ መብፅዓ ግና ኣይፍቶን እዩ እንዳበለ ትኽክለኛ ዝኾነ እንታይ ዓይነት መስዋእቲ ከቕርቡ ከም ዝግብኦም ምሂርዎም ማለት እዩ። ደቂ እስራኤል ግን ሓደ ሽግር ኣብዚ ግዜ እዚ፣ እዚ ኩሉ ኣምላኽ ኩሉ ጽቡቕ ገይርሎም ክነሱ፣ ብኩሉ ደሓን ኮይኖም ክነሶም፣ ነገር ግን ገለ ጎደሎ ከምጽኡ ጀሚሮም። መስዋእቲ ከቕርቡ ከለውሲ ክሓምም ክመውት ዝቐረበ ኣብኡ ከሎ፣ ኣብኡ ከሎ ንመስዋእቲ ግበሮ ይብሉ። ሓሚምዎም እኳ እዩ ዘሎ። ስለዚ ሓሚሙ ስለ ዘሎ፣ ሓሚሙ እዩ ዘሎ፣ ምማቱ ኣይተርፎን እዩ። ስለዚ ኣምጺኦም መስዋእቲ የቕርብሉ። ወይ እውን ባዕላቶም ኣይበልዕዎን እዮም። ስለዚ ንእግዚኣብሔር ዘይንህቦ እናበሉ እቲ መስዋእቶምሲ ዝነዓቕዎ ንሳቶም፣ ንዕኦም ዘይከውን ንኣምላኽ ኣምጺኦም ክህብዎ ጀሚሮም። እንታይ ኮይኖም ይመስለኩም ኣሕዋተይ? ስለምንታይ እዩ ሰብ ከምኡ ዝገብር? መጀመርያ ስለምንታይ እግዚኣብሔር ጥዑይ ዝኾነ ምሉእ ዝኾነ ኢሉ ዝሓቶም ዘሎ? ስለምንታይ ከ ንሳቶም ከ ክመውት ዝደለየ ንዕኦም ዘይኮኖም፣ ንሳቶም ንባዕሎም ዝጉሕፍዎ ሕሉቕ እናምጽኡ ይስውእሉ ነይሮም? እግዚኣብሔር ኣዝዩ ጉህዩ። ምኽንያቱ እግዚኣብሔር መስዋእቶም ኣይኮነን ደልዩ። ናይ እግዚኣብሔር ዝደለዩ እንታይ ይመስለኩም ኣሕዋተይ? ሓደ ነገር ከዘክሮም ጀሚሩ። ኣብቲ ክፍሊ እንታይ ይብል? ኣብ ሚልክያስ 1:2 ኣነ ኣፍቀርኩኹም ይብል እግዚኣብሔር። ዝገርመኩም ኣነ ኣፍቀርኩም፣ ንስኻትኩም ግና ብምንታይ ኢኻ ዘፍቀርካና ትብሉ ኣለኹም። እግዚኣብሔር ከምዚ ይብል ኣሎ፣ ኤሳው ሓው ያዕቆብ ዶ ኣይኮነን? ምስ ናይዚ ንያዕቆብ ኣፍቀርክዎ። ብዛዕባ እዚ ቅድሚ ምዝራበይ ኣምላኽ ናበይ ይመልሶም ኣሎ? ምስ ኣነ ኣፍቀርኩኹም። ዝገርመኩም መስዋእቲ ናይ ምንታይ ምልክት ይመስለኩም? ናይ ፍቕሪ ውሬታ እዩ። ክንደይ ሰብ ኣሎ ይኸውን ኣይፈልጥን። ንኣዚኻ ተፍቅሮ ሰብ፣ ንኣዚኻ እተፍቅሮ ተኽብሮ ሰብ፣ ወይ ድማ ሓደ ሰብ ክምርዓዋ፣ ክሕጸያ፣ ክምርዓዋ ንዝሓስብ ሰብ ዝህቦ ህያብ፣ ንዕኡ ንባዕሉ ዘይጥቀመሉ፣ ንባዕሉ ዘይደልዮ ኣምጺኡ ህያብ ዝህብ ሰብ ንዘፍቅሮ ሰብ ናይ ብሓቂ ከምኡ ገብር ድዩ? ንዓኹም ክሓተኩም። ዝገርመኩም እግዚኣብሔር እዚ መስዋእቲ እዚ ክሓተና ከሎ፣ እዚ ኣምልኾ እዚ ክሓተና ከሎ ንምንታይ? ስለ ዘፍቅረና እዩ። ንዘፍቀረና ከዓ ስለ ነፍቅሮ፣ እሱ ኣፍቂርና ስለ ዝኾነ፣ ንሕና እውን ስለ ነፍቅሮ ንተፍቅሮ እትህቦ ዋጋ እዩ። ሰብ ሓደ ጎበዝ እንድሕር ኣፍቂሩ፣ ኩላህና ብዙሓት እንፈልጦ ኸውን፣ ቴሌፎን ደዊሉ ኣይደክም፣ ግዜ ገንዘብ ዘውፅኦ ኣይርድኦ፣ ገንዘብ ዝኸፍሎ ደቂ ኣንስትዮ ይኹና ደቂ ተባዕትዮ ንምንታይ? ፍቕሪ እንተ ደኣ ናይ ሓቂ እያ ኣፍቂሩ ሰብ፣ ፍቕሪ ከም ሞት ሓያል እያ ብላ መጽሓፍ ቅዱስ። ፍቕሪ እንተ ደኣ ኣፍቂሩ ሰብ ዝገብሮ መስዋእቲ ኣይርድኦን እዩ። ዘፍቀረ ሰብ ፈጺሙ እዩ ዘይርድኦ። ዝገበረ እንተገበረ፣ ዝኸፈለ እንተኸፈለ፣ ብምሉኡ ዝገብሮ ብምሉኡ ኣይደኽመሉን እዩ። ዝገርመኩም ሕጂ እግዚኣብሔር ስለ ዘፍቀረና ንዘፍቀርካዮ ንኣዚኻ እተፍቅሮ ሰብ እትህቦ ዋጋ እምበር ደቂ እስራኤል ፍቕሮም ሽግር ነይርዎ ማለት እዩ። ኣምላኽ ናብቲ ፍቕሪ ይመልሶም ኣሎ። ኣነ ኣፍቂረኩም፣ ኣዝየ ዘፍቅረኩም ይብሎም ኣሎ ብናይ ዘለኣለም። ኢንፋክት ብኤርምያስ ገይሩ እንታይ ኢልዎም ኣብ 31፣ 3ን 4፣ እግዚኣብሔር ካብ ርሑቕ ተረኣየኒ ኢሉ ብናይ ዘለኣለም ፍቕሪ ኣፍቀርኩኺ። ኣምላኽ ስለ ዘፍቀረና፣ ስለዚ ኸዓ ብምሕረት ሰሓብኩኺ፣ ኣቲ ድንግል እስራኤል ከም ብሓድሽ ክሃንጸኪ እየ እሞ ክትህነጺ ኢኺ፣ ከም ብሓድሽ ድማ ብኸበሮ ኣጋይጽኪ ብሳዕስዒት ሕጉሳት ክትወጺ ኢኺ ኢሉ። ቅዱሳን ኣሕዋተይ፣ እግዚኣብሔር ስለ ዘፍቀረና ናይ ፍቕርና ውሬታ ካብቲ ዘፍቀረና ፍቕሪ እተላዕለ እንመልሶ ዋጋ መስዋእቲ ይበሃል። እቲ ዝገርም እግዚኣብሔር ኣፍቂሩና እዩ። ከም ዘፍቀረና ከመይ ጌርኩም ትፈልጡ ኢልኩም መጽሓፍ ቅዱስ ኣብ ዮሃንስ 3:16 ክዛረብ ከሎ መጽሓፍ ቅዱስ እንታይ ኢሉ መሲልኩም? ኣምላኽ በቲ ሓደ ወዱ ዝኣመነ ኩሉ ናይ ዘለኣለም ህይወት ምእንቲ ክረክብ እምበር ከይጠፍእሲ ንወዱ በጃ ክሳዕ ዝህብ ክሳዕ ክንድዚ ንዓለም ኣፍቀራ። ንዓኻ ኣፍቀረካ፣ ንዓኺ ኣፍቀረኪ። እግዚኣብሔር ኣፍቂሩና እዩ። ናይ ዘፍቀረና ፍቕሪ እንመልሶ ውሬታ መስዋእቲ ይበሃል። የሱስ ኣብ መስቀል መይትልና። የሱስ ገና ጸላእቱ ከለና ካብ ጥፍኣት ተበጂና፣ ርእሱ ንሞት ኣሕሊፉ ብስቅያት ክመውት ርእሱ ሂብና ኣሕዋተይ። ኣቦ ዘለዎ ሓደ ወዱ ኣሕሊፉ ሂብና። ንሕና ምእንቲ ውሉድ ክንኮኖ ንዕኡ ንሞት ኣሕሊፉ ሂብና ኣሕዋተይ። ኣብ ቀዳማይ ዮሃንስ ምዕራፍ 3 ክዛረብ ከሎ ድማ ወዲ ኸዓ ከም ዘፍቀረና ርእሱ ብምሃቡ በዚና ንፈልጥ። ኣቦ ንወዱ ሂብና፣ ወዲ ኸዓ ርእሱ ሂብና ኣሕዋተይ። እግዚኣብሔር ኣፍቂርና እዩ። ስለ ዘፍቀረና ትኽክለኛ መስዋእቲ እዩ። እንድሕር ደኣ ኣፍቂርካዮ መስዋእቲ ኢኻ ተቕርብ። ኣቦ ስለ ዘፍቀረና ንወዱ መስዋእቲ ክኸውን ሂብና። መስዋእቲ ናይ ፍቕሪ ግብረ መልሲ እዩ። መስዋእቲ ንእተፍቅሮ እትገብሮ ግብረ መልሲ እዩ። ስለዚ ኣቦን ወድን፣ ኣቦ ኣፍቂርና፣ ወዲ ኣፍቂርና፣ ወዲ ኣብ ክንዲ ኩላህና መይቱ ኣሕዋተይ። መጽሓፍ ቅዱስ ስለዚ ኣብ ዕብራውያን ምዕራፍ 10 እንታይ ኢሉ መስለኩም? በዚ ፍቓድ እዚ ሓንሳእ ንሓዋሩ ዝኣክል እተሰውዐ መስዋእቲ ስጋ የሱስ ክርስቶስ ተቐዲስ፣ የሱስ ክርስቶስ ሓንሳብን ንሓዋሩን መስዋእቲ ኮይኑ ተበጅልና። መስዋእቲ ናይ ፍቕሪ፣ ናይቲ ኣዝዩ ዘፍቅረና ውፅኢት መስዋእቲ መይቱ ተሰዊኡ፣ በቲ መስዋእቲ ድማ ሓንሳብን ንሓዋሩን ብኡ ኣቢልና ተቐዲስና ኣለና ኢሉ መጽሓፍ ቅዱስ። እምበኣር መስዋእቲ ስለ ዝኸፈለልና ንሕና ክንስውእ ይግብኣና። ሎሚ ገለገለ ዝተረስዐ ናይ ኣምልኾ ኣብ ክርስትና ተረሲዑ ዘሎ ገለገለ ከዘክረኩም እየ፣ ዳሕራይ እውን ከጠቓልሎ እየ። መስዋእቲ እግዚኣብሔር ስለ ዘፍቀረና ሎሚ ረሲዕናዮ ዘንጊዕናዮ እንተለና ኣይፈልጥን። ሎሚ ናይ ሎሚ ክርስትያን መጽሓፍ ቅዱስና እንታይ ኢሉ ምስለኩም? ኣብ ዕብራውያን 13 ቁጽሪ 15፣ እምበኣርሲ ብኡ ንኣምላኽ ኩሉ ሳዕ መስዋእቲ ምስጋና ማለት ንስሙ ዝእመና ፍረ ከናፍር ነቕርብ ኢሉ። ዝገርመኩም ምስጋና መስዋእቲ እዩ። ትኽክለኛ ምስጋና እምበኣር ሎማዓንቲ ከዘክረኩም ቅዱሳን፣ ትኽክለኛ መስዋእቲ፣ ትኽክለኛ ምስጋና፣ ካብ ልቢ ዝመንጨወ ሓቀኛ ምስጋና መስዋእቲ እዩ። ነገር ግን ሓንካስ ክኸውን የብሉን፣ ቆራይ ክኸውን የብሉን፣ ዕውር ክኸውን የብሉን። ከምቲ ዝተባሃልናዮ ልብና ዘየለ ከሎ ኣብ ካልእ ከለና ከነመስግን ክንፍትን ይከኣል እዩ ኣሕዋተይ። ልብና ኣብ ገዛና ከሎ፣ ብባህሊ ከሎ፣ ሓንሳብ ሓንሳብ ኢንፋክት ምስጋናና ሙሉእ ኣይኮነን። ምስጋናና እቲ ንእግዚኣብሔር ዝበቅዕ ኣምላኽ ዝሞተልና ሓንሳብ ሓንሳብ ገለ ጽቡቕ ክገብረልና ከሎ ንሰብ ከመይ ጌርና ነመስግኖ? ጽቡቕ ንዝገበረልካ ወይስ ንገረሉ ወይስ ከኣ ግበረሉ ይበሃል። ንሕና እኳ ክንገብረሉ እንኽእል የለን፣ ክንነግረሉን ከነመስግኖን ከለና ግና ከመይ ዓይነት ምስጋና ነመስግኖ ተልኩም? ዝገርመኩም መዛሙራትና ረኣይዎ፣ ኣምልኾና ረኣይዎ። ንሓድሕድና ንጠማመት፣ የማንካ ጸጋምካ ትጥምት። ምኽንያቱ ምስጋና መስዋእቲ እዩ። እትስውኦ ምስጋና ንዘፍቀረካ፣ ዝሞተልካ፣ ዝተበጀወካ ፍረ ከናፍርካ ከተመስግኖ ከለኻ መን ኣሎ ምሳኻ ኣይግድሰካን እዩ። ምኽንያቱ ከምቲ ጽቡቕ ዝገበረልካ ምድራዊ ሰብ ተመስግኖ፣ ከምኡ ንእግዚኣብሔር ምስጋና ይግብኦ እዩ ኣሕዋተይ። ፍረ ከናፍርና መስዋእቲ ምስጋና እዩ ኣሕዋተይ። ስለዚ ንእግዚኣብሔር ፍረ ከናፍርና ክንስውእ፣ ክንዓጥነሉ ክንከለኹ ፍረ ከናፍርና፣ የመስግነካ ኣለኹ፣ ስለ ኣብ መስቀል ኣብ ክንዳይ ስለ ዝሞትካ ኣመስግነካ ኣለኹ ክንባርኾ ከለና፣ ንዕኡ ስሙ እናጸዋዕና ክንቅድሶ ከለና መስዋእቲ ምስጋና እዩ። እቲ ካልእ ሕጂ ከምቲ ዝበልኩኹም ርኢኹም ክልተ ዓይነት እዩ ዘሎ። ናህና ኣምልኾ ሓደ ናብ እግዚኣብሔር ዝቐንዐ እዩ፣ ሓደ ኸዓ ናብ ሰብ ዝቐንዐ እዩ። ከይንርስዖ ምእንቲ እንታይ ይብልዎ? ቨርቲካል ኤንድ ሆሪዞንታል ብትግርኛ። ሓደ ንላዕሊ ዝቐንዐ፣ ሓደ ኸዓ ንጎኒ። እቲ ንላዕሊ ዝቐንዐ ምስጋና፣ ኣምልኾ ኣሎ፣ ምዕጣን ኣሎ፣ ብዛዕባኡ ክዛረብ እየ። ንጎኒ ዝቐንዐ ኸዓ እንታይ ኣሎ መስለኩም? መጽሓፍ ቅዱስና ከምዚ ኢሉ ኣብ ዕብራውያን ምዕራፍ 13 ቁጽሪ 16 ቀጺሉ ኸዓ ኣምላኽ ነዚ ከም ዝኣመሰለ መስዋእቲ ይሰምሮ እዩ እሞ ሰናይ ምግባርን ምምቃልን ኣይትረስዑ ኢሉ። ክርስትና ፕራክቲካል እዩ። እግዚኣብሔር ከምዚ ዓይነት መስዋእቲ ይሓብሮ እዩ እሞ ሰናይ ምግባርን ምምቃልን ኣይትረስዑ። መስዋእቲ እዩ። ሰብ ስለ ንጎይታ ክስውእ ኢሉ ክሓስብ ከሎ፣ ንኻልኦት ሰናይ ክገብር ክሓስብ ከሎ፣ ንእግዚኣብሔር ኣምልኾ እዩ። መስዋእቲ ክብል ከለኹ ኣምልኾ ማለት እዩ። ስለዚ ንኻልኦት ሰናይ ምግባር ሎሚ ኣብ ዘመንና ዘሎ ክርስትያን ኣዝዩ ዘንጊዕዎ ዘሎ፣ ንጎረቤትና፣ ንኣሕዋትና፣ ንኹል ሰናይ ምግባር ንኣምላኽ ኣምልኾ እዩ። ከም ኣምልኾ ክንፈልጦ ግብኣና። ንእግዚኣብሔር ከምልኾ ክዓጥነሉ ዝብል ሰብ ንኻልኦት ሰናይ ክገብር ከሎ ናይ እግዚኣብሔር ኣምልኾ እዩ። ኣሕዋተይ፣ ንኻልኦት ምግባር፣ ንኻልኦት ምምቃል ኣይትረስዑ። እዚ ሰናይ ምግባር እዚ ኣምልኾ ኢልዎ። ቅዱሳን ኣሕዋተይ፣ ሎሚ ክርስትያን ኣብዚ ማተሪያሊስቲክ ዝኾነ ዓለም ኩሉ ንርእሰይ ንዓይ ጥራይ ዝብል፣ ንዓይ ዓለም ትልክመና ኣላ፣ ንዓይ ናብ ርእሰይ ጥራይ፣ ኣነ ንዓይ ጥራይ። መጽሓፍ ቅዱስ ግን ኣምልኾ፣ ንኣምላኽ ዘምልኽ እየ ዝብል ሰብ ከም ኣምልኾ እዩ ዝፈልጦ። ንኻልኦት ምግባርን ምምቃልን ሲ ኣምልኾ እዩ። ኣብ ዘመንና ተረሲዑ ኣሎ። ንኣሕዋትና፣ ነቶም ኣሕዋትና ፈተውትና ደቂ ሓቦና ንገብር ኢና። እዚ ግን ኣምልኾ ከይመስለኩም። ጎይታ እንታይ ኢሉ? ንጽቡቕ ዝገብረሉ ዝገብር ሲ እንታይ ሓለፋ ገይሩ ኢሉ? ጽባሕ ኸዓ እሶም ይገብሩልና። ንማንም ዘይገበረልና ዘይንፈልጦ፣ ንማንም ሃንደበት ክመልሰልና ኢልና ዘይኮንና ሲ ኣምልኾ ስለ ዝኾነ። ንኣምልኾ ኢሉ ዝገበሮ እንታይ ዝገብር ሰብ መሰለኩም? ብድሕሪኡ ከም ዝገበረ እውን ርስዖ። ሓደ መዓልቲ ከምዚ ጌርካለይ ክብልዎ ከለዉ መዓስ ብል። ምኽንያቱ ክገብር ከሎ ንጎይታ ኢሉ ስለ ዝገብሮ። ስለዚ ድማ መጽሓፍ ቅዱስ ሓደ መዓልቲ ጎይታ ምስ ተመለስኩ ተኣሲረ ነበርኩ እሞ ኣይበጻሕኩም ክብለኩም እየ። መዓስ ተኣሰርካ? መዓስ ሓመምካ? መዓስ ጠመኻ? መዓስ ጸማእኻ ክትብሉኒ ኢኹም። ንሓደ ካብዞም ንኣሽቱ ኣሕዋተይ ንዓይ ከም ዘይገበርኩምለይ ኢሉ። ኣሕዋተይ፣ ሰናይ ምግባርን ምምቃልን ኣምልኾ እዩ። ጎይታ ትፈልጡ ዲኹም? ኢንፋክት ጎይታ ክመጻና ከሎ ብዘይጸበናዮ እዩ ክመጻና። ንሕና ዘይንፈልጦ ዝነዓቕናዮ ዝመስል ጎይታ ኮይኑ ክመጽእ እዩ። ሓደ መዓልቲ ዘለና ነገር ሪኢኹም፣ ናብ ርእስና ጥራይ ስለ ንጥምት ዘለና ንዓይ ንዓይ ንዓይ። ጎይታ ግን ኣምልኾ ኣይኮነን እዚ። ኣምልኾ ኣይኮነን ኣሕዋት። መንፈሳዊ ኣምልኾ ንደገ ዝጥምት ኣሎ፣ ንኻልእ። ዓለም ትልክመና ኣላ። ኣብ ዓለም ሰብ ንርእሰይ ጥራይ ዝብል። እዚ ኸትብሎ ንዓይ፣ ገንዘብ ንዓይ፣ እዚ ኩሉ ንዓይ ዝብል። ክርስትያን ግን መንፈሳዊ ኣምልኾኡ ካብ ርእሱ ንኻልኦት፣ ንሓወይ፣ ንሓፍተይ መን ኣሎ? ንመን እየ ጽቡቕ ዝገብረሉ? ሎማዓንቲ ንመን እሕግዞ? ሎማዓንቲ ንሰናይ ንመን እገብር? እዚ ኣምልኾ ስለ ዝኾነ ኣሕዋተይ። ሪኢኹም፣ ዘንጊዕናዮ፣ ኣዝዩ ኣዝዩ ተዘንጊዑ ዘሎ ኣብ ክርስትያን። ሎሚ ክርስትያን ከምቲ ቀደም ምሕረት ግበርለይ፣ ሰናይ ንምግባር፣ ንምምቓል፣ ንምድጋፍ ከም ኣምልኾ ርእይዋ ኣይወጾን እዩ ብዙሕ ዘሎ ኣሕዋተይ። እዚ ክትስእ ኣለዎ ኣብ ቤት እግዚኣብሔር ኣምልኾ ስለ ዝኾነ። ኢንፋክት መጽሓፍ ቅዱስ ያዕቆብ ከምዚ ኢሉ፣ ኣብ ቅድሚ ኣምላኽን ኣቦን ንጹህን ርኽሰት ዘይብሉ ኣምልኾ እዚ እዩ። ርእስኻ ካብ ርኽሰት ዓለም እናሓሎኻ ንዝኽተማትን መበለታት ኣብ መከራኦምን ጸበባኦምን ምብጻሕ ኢሉ። እዚ ምናልባት እዚ ኣምልኾ ዝብሎ ዘለኹ ወይ ከዓ መስዋእቲ ንኻልኦት ክትህብ ከለኻ መስዋእቲ እዩ፣ ትፈልጡ ኢኹም። ካብ ናትካ ከተካፍል ከለኻ ስጋ ጽናሕ ንዓኻ እባ ክኾነካ እዩ ትብለካ። ክንድዚ ክትህብ ጽባሕ እንታይ ክትገብር ይብለካ። ንዓኻ ኸ ንዓይ ከ ኣምልኾ። መስዋእቲ ግን ንጎይታ ባህ መስዋእት የሕመካ እዩ። ሪኢኹ ሓደ ናይ መስዋእቲ ባህሪ እንታይ እዩ? የሕመካ። ክትገብሮ ከለኻስ የሕመካ እዩ። ነገር ግን ከም ጥዑም ሽቶ ደቂ እስራኤል ከሕምሞም ምስ ጀመረ ሕሙም ዕውር ኣይሸጥዎ ኣይሽየጥ ኣይግልበጥ እንስሳ የምፅሉ ሕሉቕ ኣምፅሉ ወለ ናብ ሞቶ ከሎ መስዋእቲ ኣብኡ ከሎ መስዋእቲ ጌርካ ኣቕርቦ። ርኢኹም እግዚኣብሔር ርእይዎ። ኢንፋክት ኣብ ዘመን ሚክያስ ኣብቲ ዘመን እቲ እንድሕር ደኣ መፅሓፍ ቅዱስና ኣፅኒዕናዮ ብዙሕ ሽግር ነይሩ። እቲ ኣምልኾኦም ርእስኻ ናይ ምሃብ ጎደሎ ነይሩ። ፅንሕ ኢሉ ኢንፋክት ኣብቲ ሓደ ቀፂሉ እንታይ ይብሎም መፅሓፍ ቅዱስ ብዛዕባ ኣምልኾ ስለ ዝኾነ እዞም ህዝቢ እዚኦም ኩሉ ዶክትሪናሊ ኢለኩም ኣለኹ ደሓን ኮይኖም ኣለዉ ብትምህርቲ ማለት እዩ ትምህርቲ መፅሓፍ ቅዱስ። ነገር ግን ርእስኻ ብምሃብ ግን ክጎድሉ ጀሚሮም። ብፍቕሪ ግን ክዝሕሉ ፍቕሪ ስለ ዝጎደለ ፍቕሪ እንድሕር ተሰሚዕዎ ሰብ ኢለኩም ኣለኹ። ስለዚ ጎይታ ኣነ እኮ ኣፍቂረኩም ናብ ፍቕሪ ገፁ ይመልሶም ኣለዉ። ኣብቲ ካልኣይ ምዕራፍ ገፁ እንታይ ይብሎም? ሰሪቕኩምኒ ይብሎም። ምክንያቱ መስዋእቲ ብምንታይ ሰሪቕናካ ከዓ ትብሎ? ብዕሽርኩምን መባእኩምን ኢሉ። እግዚኣብሔር ዕሽርኩምን መባእኩምን ንሃና ደልይዎ ከይመስለኩም። ኣምላኽ ሃብታም ኣምላኽ እዩ። እግዚኣብሔር ሃብታም ኣምላኽ እዩ። እግዚኣብሔር ዝሓተና ግን ንምንታይ ይመስለኩም? ናይ ፍቕሪ እግዚኣብሔር ከም እነፍቅሮ ብሓቂ ንርእሱ ህይወትና ዝሃብናዮ ኣምላኽ ምዃኑ ምልክት እምበር ምንም እንስሳ መይቱ ኣይግድሶ እግዚኣብሔር። ብዕራይ እትቐትልዎ ንስኹም ከም ሰብ ኢልዎ እግዚኣብሔር። ኢንፋክት ኩሉ ኣብ መሮር ዘሎ ገንዘብ ናተይ ኢሉ፣ ወርቅን ብሩርን ናተይ ኢሉ እግዚኣብሔር። ነገር ግን ከም እተፍቅሩኒ ክርኢ ስለ ዝደለኹ ኢሉ። ትፈልጡ ኢኹም ኣሕዋተይ፣ ሓደ ሓው ከዕለኒ ከሎሲ እንታይ ኢሉኒ? ሓደ ግዜ ንሓደ ቆልዓሲ ኣዲኡ በዚ ዓዲ ክዛረብ እየ፣ ሞባእ ከዋፅእ ከለኻሲ ኢላ ሓንቲ ፓውንድ ንዓኻ ኢላቶ፣ ሓንቲ ፓውንድ ከዓ ኣብቲ ቤት ኣምላኽ እትዋ ኢላቶ። ደሓር ክመፅእ ከሎ መገዲ ግን እጂ ቡቻ ፃወተለን ነይሩ ኢልዋ። እታ ሓንቲ ስንድዋ እሞ በታ ሓንቲ እንዳበለ እንዳመፀ ከሎ ሕጂ ተሰንድዋ እታ ሓንቲ ሳፋኛ ትረኣት እያ። ደሓር እንታይ ኢሉ ኢላቶ ኢሉኒ፣ እውይ እታ ናይ እግዚኣብሔር ኣፋኛ ትረኣት እያ ኢልዋ። ምኽንያቱ መብዛሕትኡ እዋን እቲ እግዚኣብሔር እነፍቅሮ ፍቕሪ ስለ ዘዘንጋዕናዮ እዩ ዝገርመኩም። መስዋእትና ኣብ ቤት እግዚኣብሔር ክንመጽእ ህይወትና ኢና ንእግዚኣብሔር ሂብናዮ ዝገርመኩም። ኣብ ቤት እግዚኣብሔር መእከቢና ንኻልኦት ደገ ዘለዉ ጥፉኣት ክንበጽሖም ኣለና። ኢንፋክት ዝገርመኩም ንሕና ንጥፉኣት እንመልሰሉ ሓደ ሓውሎ ካብዞም እናኸዱ ኣፍሪቃ ዝሰብኩ ናብ ኣፍሪቃ እናተላእኹ ንዓይን ንዓኻትኩምን ዘርኢ ዝዘርኡልና ኣነ ንስኻትኩምን ብዘይ ኣምላኽ ብዘይ ተስፋ ከለና ኣብኡ ከይዶም ሚሽነሪስ ዝበሃሉ ሚስዮናውያን ንብሎም ብትግርኛ ኣብኡ እናኸዱ ዝሰብኩ ነበሩ እሞ ንኹላህና ንብዙሓት ካባና ዘርኢ ዝዘርኡልና ሰባት ሓደ መዓልቲ ኣብዚ መፂኡ እኳ ኣይረኣየናን ግን በዚ ክሳይ እውን ስለ ዝፈልጠና እንታይ ኢልኒ ሓደ ቻለንጅ ገይርኒ። ንስኻትኩም ሲ ግዜኡ በፂሑ እዩ ኢልኒ። ንምንታይ ኢኹም ንኣፍሪቃ ሚሽነሪ ዘይትሰዱ? ሕጂ ሚስዮናዊ ሰብ ተልእኾ ኣብ ቤተ ክርስቲያን ንምድሓን ጥፍኣት ንምምላስ እያ። ኣብ ኣፍሪቃ ይኮን ኣብዚ እኳ ርኢኹም ኣሕዋተይ፣ ንሕና ተልእኾና መንግስትን ካህናትን ኢና። ርኢኹም ስለ ንዝንግዖ ዘለና ኢና እምበሪ ኣብዚ ዘለዉ ጥፍኣት ክምለሱ ስሊኦም ክንጽሊ ግባኣና፣ ክነማልድ ግባኣና። ዋጋ እዚ ኩሉ እንገብሮ ስለ ጥፍኣት እዩ። ናይ እግዚኣብሔር ኣብዚ ምድሪ እዚ ኣምባሳደራት ኢና። ናይ እግዚኣብሔር ተልእኾ ንምፍጻም ተላኢኽና እምበር ኩላህና ንኻልእ ዕላማ ይብልና። ዝሓሸ ነገር ክንገብር ንኽእል ኢና። ዝገርመኩም ጎይታ ስለዚ ድማ እዩ ነቶም ደቂ መዛሙርቱ ሓደ መዓልቲ ምስ መፁ ሲ እንታይ ኢልዎም? ጴጥሮስ ምስ መፀ ሲ ንዑ ገፈፍቲ ሰብ ክገብረኩም እየ፣ ሰዓቡኒ ኢሉ። ብዘሎ ዝነበሮም ገዲፎም ስዒቦሞ። ምኽንያቱ ተልእኾ ናይ እግዚኣብሔር፣ ኪዱ ንብዘላ ዓለም ወንጌል ስበኹ፣ ብስም ኣቦን ወድን መንፈስ ቅዱስ እናጥመቅኩም ዝኣዘዝኩኹም ዘበለ ኩሉ ክትገብሩ እናመሃርኩም ደቂ መዛሙርተይ ግበርዎም። እዚ ተልእኾ እዚ፣ እዚ ማሕበር እዚ ተልእኾ ኣለዎ ማለት እዩ። እዚ ተልእኾ እዚ ኣብ ሕቖና ኣሎ። ዝጠፍኡ ክንመልስ፣ ዝወደቑ ክነተንስእ፣ ንሓድሕድና ጥራይ ዘይኮነሲ ኪኖ ሓድሕድና ክንከይድ። ቅዱሳን ኣሕዋተይ፣ ንሕና ልኡኻት ክርስቶስ ኢና። ንሕና ክብል ከለና ኩላህና ማለት እዩ፣ ተልእኾ ኣለና። ነዚ ተልእኾ እዚ ንምፍጻም ኢና ንኸይድ። ቤተ ክርስቲያን ተልእኾ ኣለዋ። ቤተ ክርስቲያን ዓላማ ኣለዋ። ኣብዚ ምድሪ ወላ ንሃሉ እምበር ናይ ሰማይ ተልእኾ ኣለና። ሓደ መዓልቲ ንዮሃንስና ሓውን ምስ ረኸቦም ጎይታ፣ "ንዑ ሰዓቡኒ" ኢልዎም ጎይታ። ጃልቦኦምን ኣቦኦምን ገዲፎሞ ከይዶም። ወንጌል መስዋእቲ ኣለዎ። ከምኡ ተዘይገብሩ ነይሮም ናባና ኣይምበጽሐን። እዞም ዝበልኩኹም ዝተፈላለዩ ሚስዮናውያን እናኸዱ ንኣፍሪቃ ወንጌል ተዘይሰብኩ ነይሮም፣ ብህይወቶም፣ ብጉልበቶም፣ ብገንዘቦም ተዘይከፍልዎ ነይሮም፣ ንሕና ኣይምደሓናን። ንሕና ኣብ ጸልማት ምሃለና። ሕጂ እውን ኣነን ንስኻትኩምን ዋጋ ተዘይከፊልና ኣብ ጸልማት ዘለዉ ኣብ ጸልማት ክነብሩ እዮም። ናይ እግዚኣብሔር ተልእኾ ሃይማኖት ኮይንና ክንሓልፍ ኢና ኣሕዋተይ። ቅድምና ዝኸፈለ ዋጋ እግዚኣብሔር እዩ። ከም ዝበልኩም ዓንተወይ ኣቦ ዝኸፈለ ዋጋ ኣሎ። እግዚኣብሔር ስለ ዘፍቀረና ኢና ኣፍቂርናዮ። ስለዚ ዋጋ እዩ ከፊሉ። ስለ ዘፍቀረና ንወዱ እዩ ከፊልዎ። ገንዘብ ኣይኮነን ከፊሉ። መጽሓፍ ቅዱስ እዚ መስዋእቲ ዝብል ቃል ኣብ ትግርኛን ኣብ ዕብራይስጥን ሓደ እዩ። ቁርባን ዝብል ቃል ሰሚዕኹም ኣለኹም። ቁርባን ማለት ናይ ዕብራይስጥ ቃል እዩ። መስዋእቲ ዝብል ኮይኑ ወይ ከዓ ናብ እግዚኣብሔር ምቕራብ ማለት እዩ። ዝበቅዕ ህያብ ሒዝካ ናብ ኣምላኽ ምምጻእ ማለት እዩ። ሓደ ዋጋ ሒዝካ፣ ብቑዕ ህያብ ሒዝካ ምቕራብ። ዝገርመኩም መስዋእቲ ማለት ሕብረት ማለት እዩ። ክትሓብር፣ ኣምልኾ ክትገብር ትኣቱ ከለኻ ኣብ መንጎኻን ኣብ መንጎ ኣምላኽካን ሕብረት ክትገብር ኢኻ ትመጽእ። ቁርባን ዝብል ቃል ሕብረት ማለት እዩ። ካብኡ ትሰምዕ፣ ካባኻ ከዓ ይሰምዕ። ትጽሊ እሞ እግዚኣብሔር ይሰምዓካ፣ እሱ እውን ይዛረበካ። እምበኣርሲ ኣሕዋተይ ኢሉ ናይ ሮሜ ጸሓፊ ኣብ 12:1፣ ንስጋኹም ህያውን ቅዱስን ንኣምላኽ ባህ ዘብል መስዋእቲ ጌርኩም ከተቕርብዎ ብምሕረት ኣምላኽ እምዕደኩም። እዚ ማለት ናይ ኣእምሮ መንፈሳዊ ኣገልግሎትኩም ኢሉ። ስጋና ከይተረፈ መስዋእቲ ጌርኩም ከተቕርብዎ። እዚ መስዋእቲ ዝብሎ ዘሎ መጽሓፍ ቅዱስ መስዋእቲ ንግዜኡ ዘሕመካ መስል እዩ፣ ነገር ግን ኣብ ናይ እግዚኣብሔር ህልውና ኣቲኻ ምስ ኣምላኽ ሕብረት ትገብረሉ እዩ። ደቂ እስራኤል በጊዕ ድዮም ገለ ሒዞም ክመጹ ከለዉ ዕላምኡ ቀንዲ ኣምላኽ ምስኦም ሕብረት ክገብር፣ ነገር ግን ማንነቱ፣ ቅድስንኡ፣ ጽድቁ፣ ዕቤቱ ተረዲኦምሲ ዘፍቀሮም ፍቕሪ ፈሊጦምሲ ገለ ሒዞም ንዕኡ ከምቲ ምርድኦም ማለት እዩ። ሓደ መዓልቲ ዳዊት ኣብ ህዝቡ ሓደ ሕማቕ ነገር ክወርድ ጀሚሩ። ደሓር እግዚኣብሔር መስዋእቲ ናይ ግድን ክስዋኣሉ ኣለዎ፣ ክስዋኣሉ ደልዩ። ደሓር እንታይ ኢልዎ? ሓደ ንህለካ ህዝቡ ውሰዶ ኢልዎ። ዳዊት ዝበሎ ንጉስ ግና፣ ዳዊት ማለት እዩ፣ ንኣራው ኣይፋል ኢልዎ። ዋጋ ዘይብሉስ ንእግዚኣብሔር ኣምላኸይ ዝሓርር መስዋእቲ ኣየዕርገሉን እየ እሞ ብዋግኡ ደኣ ካባኻ ክሻየጦ እደሊ ኣለኹ። ዝገርመኩም እቲ ፍቕሪ እኳ እዩ። ንጉስ ውሰዶ ኢልዎ። ኩሉ ንዓኻ ሂበካ ኣለኹ። ንጉስ እዩ። መስዋእቲ ግን ስለ ዝተረድኦ ዳዊት ናይ እግዚኣብሔር ምሕረት ይደሊ ስለ ዘሎ፣ ናይ እግዚኣብሔር ክብሪ ይደሊ ስለ ዘሎ፣ ምስ እግዚኣብሔር ክሓብር ስለ ዘሎ፣ ኣነ ንኣምላኸይ ዋጋ ዘይብሉ ኣይከፍልን እምቢ ኢልዎ። ሽጠለይ ኣነ። ዳዊት ተሪኢኹሞ ብባህሪኡ ንኣምላኹ ዘፍቅር፣ ንኣምልኾ ዝፈቱ፣ ኣምልኾ ማለት መስዋእቲ። ስለዚ እንታይ ኢልዎ? ኣነ ብጥርሑ ኢልዎ። ኣብ ቅድሚ እግዚኣብሔር ኣምላክካ ክትመጽእ ከለኻስ እንታይ ካ ኣይትረአ ይብል? ጥራይ ኢድካ። እንታይ ማለት ይመስለኩም? ምስ እግዚኣብሔር ኣምላክ ካባና ህያብ ይቕበል። ኣምላኽ ድኻ መሰለኩም ኣሕዋተይ? ሓደ ነገር የንብብ ነይረሲ ምስ ርእሰይ ይስሕቕ ነይረ ሎም ንግሆ። ሓንቲ ቆልዓ ሓንቲ ናይ ክሳድ ነገር ግን ብናህና ቋንቋ በዝራርባ ፌክ ወይ ከዓ ኣርቲፊሻል ዝኾነት ናይ ክሳድ ዓዲጋ ኣዝያ ፈትያታ ስለ ዝረኣያ ኣቦኣ ከይዱ ልክዕ ከምኣ ግን ኣርቲፊሻል ዘይኮነሲ ሓቀኛ ወርቂ ገዚእላ መፂኡ። ደሓር መፂኡ እንታይ ኢልዋ? እገሊት ጓለይ እታ ኣብ ክሳድኪ ዘላ ሃብኒ ኢልዋ። ዳድ ኣይሂበካን ኢላቶ። በለ ደቅሲ ኢልዋ፣ ኣደቂስዋ፣ ስዒምዋ ከይዱ። ንጽባሒቱ ከዓ ገሊት ጓለይ ሃብኒ ኢልዋ። ኖ ዳድ ኢላቶ። I love this ኢላ ኣብያቶ። ደሓር ድሕሪ ገለ መዓልታት ግን ዘሪኣ ዝነበረ ፍቕሪ ኩሉ ምስ ማረኻ ገላ ሓሲባ ሃብኒ እንተበላት ዳድ እንካ ኢላ ሂባቶ። እሳ ኣውፂኣ ክትቦን ካብ ጅብኡ እቲ ሓቀኛ ወርቂ ውፅኡ ክባን ሓደ ነይሩ ኢሉ። ዝገርመኩም እግዚኣብሔር ናና እዚ ንኣሽቱ ህያብ ኣምላኽ ዝደሊ እዩ። እግዚኣብሔር ድኻ እዩ። እግዚኣብሔር ብዕራይ ናህና ደሊ። እግዚኣብሔር ናህና ዕሽር ደሊ እግዚኣብሔር ይመስለኩም? እግዚኣብሔር ገለ ከም ዝጨንቆ ኢድ ሰብ ኣየገልግሎን እዩ። ኣምላኽ ግን ባዕሉ ክዛረብ ከሎ ተዘይባሪኸኩም ሲ ክገርመኩም ብዛዕባ እዚ ብዙሕ ክዛረብ ምኽኣልኩ። ነገር ግን ኣምላኽ ግን ንዓና ክባርኸና ክበጽሓና ስለ ዝደለየ፣ እግዚኣብሔር ቤትና ክመልእ ስለ ዝደለየ፣ እግዚኣብሔር ኣብ ቤትና ክነብር፣ እግዚኣብሔር ንዓና ፍቕሪ ክደሊ እግዚኣብሔር ኣምላኽ ስለ ዘፍቀረና ንወዱ ሂብና። ፍቕሪ ሓደ ባህሪ ኣለዋ ኣሕዋተይ። ፍቕሪ ግብሪ እያ። ፍቕሪ ኢድና ዓጺፍና ኣፍቅረካየ ኣፍቅረካየ ክንብል ከለና እግዚኣብሔር ፍቕሪ ዝገርመኩም ደፍቀረ ሰብ ክህብ ከሎ ኢኻ ትሪኦ። ርእሱ ክህብ ከሎ ግዜ ይህብ፣ ጉልበት ይህብ። ከም ዘፍቀርናዮ ንእግዚኣብሔር ንፈልጥ ግዜና ንህቦ፣ ጉልበትና ንህቦ፣ ገንዘብና ንህቦ፣ ዘለና ኩሉ ህይወትና እኳ ንህቦ። ዝገርመኩም ዳዊት ብነፃ ብኸምኡ እሞ ኣይስውእን ኢሉ። ዳዊት ድማ ነቲ ዓውዲ ነቶም ኣብዑርን ብ50 ሲቃል ብሩር ዓደጎም። ዳዊት ከኣ ኣብኡ ንእግዚኣብሔር መሰውኢ ሰርሐ ብለና፣ ነደቐ ብለና። ዝሓርር መስዋእትን መስዋእቲ ምስጋናን ኣዕረገሉ። እግዚኣብሔር ድማ ነታ ሃገር ተለመና። ኣምላኽ በቋራጭ ናይ ሚልክያስ ዘመን ዝነበሩ መስዋእቲ ስለ ዝደለዩ፣ ክመውት ዝደለየ፣ ዝሓመመ፣ ዋላ ንሕና ንባዕልና ሓንሳብ ሓንሳብ ንገብሮ እዩ። ኣብ ጅባና ዝረበሸና ገለ ከምዚ ኣብኡ ከሎ እግዚኣብሔር ከምኡ ንኣምላኽ ሓሲብና ኢና ንመጽእ። ዝገርመኩም ሓሲብና ነቲ ዘምልኽ ብህይወት ዘንብረና ዘሎ እግዚኣብሔር። ብህይወት ምንባር ቀሊል ይመስለኩም ኣሕዋተይ? እታ ኣንታ ትሕልወኒ ዘለኻ፣ ኣንታ ብህይወት ተንብረኒ ዘለኻ፣ ኣንታ ቤተይ ዝባረካ፣ ኣብ ቤተይ ዘለኻ ኣምላኸይ፣ ንስምካ ክፈልጥ ዝጸዋዕኻና ኣምላኸይ ኢልና ገና ኣብ ገዛና ከለና ኢና ክንዝክሮ። ገና ኣብ ገዛና ከለና እግዚኣብሔር ክንሓስቦ፣ ክንመጽእ ከለና ናብ ቤት እግዚኣብሔር ንምንታይ ንመጽእ ከም ዘለና ከነምልኾ፣ ምስኡ ሕብረት ክንገብር፣ መስዋእቲ ምስጋና ክንስውእ፣ ናይ እግዚኣብሔር ስልጣንን ተልእኾን ከነካይድ ምእንቲ ኣሕዋተይ። ቅዱሳን ኣሕዋተይ፣ ናይ እግዚኣብሔር ቤተሰብ ኣምላኽ ክልመነና እዩ ዝደሊ፣ ክምልሰልና እዩ ዝደሊ። ባዕሉ እግዚኣብሔር እንታይ ኢሉ? ክመልሰልና ይደሊ፣ ክበጽሓና ይደሊ፣ ንሃገር ክበጽሓ ደሊ፣ ንቤተሰብ ክበጽሓ ደሊ፣ ንግልና እግዚኣብሔር ክበጽሓና ደሊ ኣሕዋተይ። ኣምልኾና ኣብ ቅድሚኡ ቅቡል ክኸውን፣ ክንብርከኽ ከለናሲ ክንጽልን እግዚኣብሔር ክሰምዓናን ሓደ እዩ ክኸውን ዘለዎ ኣሕዋተይ። መስዋእቲ፣ መስዋእቲ ግዜ፣ መስዋእቲ ጉልበት፣ መስዋእቲ ፍቕሪ፣ መስዋእቲ ምምቃል፣ መስዋእቲ ገንዘብ እግዚኣብሔር ካልእ ኣይደልን እዩ። ዝገርመኩም ደልይዎ ከይመስለኩም ኣምላኽ ክባርኸና ናይ ብሓቂ ከም ነፍቅሮ ብኡ ኢና ንፍለጥ። ንእግዚኣብሔር ዘፍቅሮ ሰብ ወይ እውን ንሓዉ ዘፍቅር ሰብ፣ ንሰበይቱ ዘፍቅር ሰብ መስዋእቲ ክኸፍል ከሎ ኢኻ። መስዋእቲ ባህሪ እዩ። ቅዱሳን ኣሕዋተይ፣ እግዚኣብሔር ንሓደ ነገር ይደሊ ኣሎ። ዝገርመኩም፣ ከምቲ ዓንቶ ዝጀመርኩልኩም፣ ኣብ ናይ ሚልክያስ ግዜ ሓደ ካህን እዩ ኣገልግሎት ኣቋሪጹ። እቲ ካህን እቲ ኣብ ቅድሚት ጸኒሑ ኩለን ዝሓልፋ እንስሳ ንመስዋእቲ ይፍትሸን ነይሩ። ከምኡ ዝደለየ ሕሉቕ እግዚኣብሔር ኣይቅበልን እዩ። ኣምላኽ ኣነ ንጉስ ነገስቲ ኢሉ ባዕሉ፣ ንጉስ እየ ኣነ ኢሉ፣ ኣነ ክቡር እየ ኢሉ እግዚኣብሔር። እዚ ካህን እዚ ኣብ ዘመን ሚልክያስ የለን። መጺኡ ሰብ ድላዩ ኣቐሚጡ ክኸይድ ይኽእል እዩ። ድላዩ ኣብ ትልኽ ዝበለ ሰብ ደሸጥዎ ኣብ ከሎ ምሸጥ ኣብይሞ መስዋእቲ ክንገብሮ ብሉ ማለት እዩ። ርኢኹም? ኣብኡ ከሎ ደይ ሓሚሙ እዩ፣ ደይ ከዓ ሓሊቑ ኣሎ፣ ሰማይ በልዕዎን እዮም። ንኣምላኽ ግን መስዋእቲ ገይሮም ኣምፅሉ። ንባዕሎም ዘይበልዕዎ ንኣምላኽ ግን፣ ሕጂ እግዚኣብሔር ንመን ኢኹም ተታልልዎ ዘለኹም? እዚ ኣነ እኮ ኢሉ እግዚኣብሔር። ብኢሳያስ ገይሩ እንታይ ኢልዎም? ኣብ መሮር ዘለዋ ኩለን ከብቲ ናተይ እየን ኢሉ። ወርቅን ብሩርን ናተይ እዩ፣ ንስኻትኩም ተቕርቡለይ ደኣ እንታይ ኢሉ? ኣሕዋተይ፣ ብናይ ዘለኣለም ፍቕሪ ዘፍቀረና ኣምላኽና፣ መእከቢና ዕላምኡ ንባዕሉ፣ መእከቢና ዕላምኡ ባዕሉ ተልእኾ ኣለና። ህዝቢ ኣምላኽ ክንፈልጦ ዝግባኣና መእከቢና ተልእኾ፣ ንሕና ልኡኻት ክርስቶስ ኢና። ልኡኻት፣ ኩላህና ልኡኻት፣ ኩላህና ልኡኻት ክርስቶስ የሱስ ኢና። ስለዚ ኣምላኽ ኣብ ዘመን ሚልክያስ ሓደ ሰብኣይ ነዚ ካህን እዚ እዩ፣ ኣንታ ካህን ኣበይ ኣለኻ? ንዓ ተንስእ ይብሎ ጀሚሩ። ኣበይ ኢኻ ዘለኻ? ንዓባ ፈትሽ፣ ንዓባ ሓንካስን ዕውርን ሕሉቕን ይስውኡለይ ኣለዉ። ሎሚ እግዚኣብሔር ናይ ሓደ ሰብ እዩ ዝደሊ ኣሎ ኣሕዋተይ። ኣብቲ ነቓዕ ደው ኢሉ ንህዝቢ ኣምላኽ ዘሳግር፣ ኣብቲ ነቓዕ ደው ኢሉ ናብ እግዚኣብሔር ዝመጽእ ኩሉ ናይ ክብሪ መስዋእቲ ክኸውን። ጎይታ ንሓደ ነዚ ኣንታ ካህን ኣቱም፣ ስለዚ ኣቱም ካህናት ኢልዎም፣ ንካህናት እዩ ተቃዊምዎም ዝገርም። ኣቱም ካህናት ንስመይ ኣርኪስኩሞ፣ ብምንታይ ኣርከስናዮ ኢኻ ትብሉ? ኣነ ኣቦ ተኾይነ ኣበይ ኣሎ ምኽባረይ? ጎይታ ተኾይነ ኣበይ ኣሎ ምፍረይ? ኣሕዋተይ፣ ሎሚ ጎይታን ኣምላኽን ኢልና ንጽውዕ ኣለና ብሓቂ። ጎይታ እንድሕር ኮይኑ ግን ንፈርሆ ዶ? ዓው ኢልና ክንዛረብ ከማን ክንፈርህ ግባኣና። ዝገርመኩም ንምንታይ ኢና ንፈርሆ መስለኩም? ጎይታ ስለ ዝኾነ። ጎይታ ኣለና ንሕና። ካልእ ኣይኮነ ዘፍርሃና፣ ጎይታ ዘለዎ ንጎይታ ይፈርሆ። ኣቦ ስለ ዝኾነ ኸዓ ነፍቅሮን ነኽብሮን ኣሕዋተይ። ኣብ እንገብሮ ነገር ብምሉኡ ክንፈርሆ ግባኣና። ጎይታ ተዝሰምዕ ሲ እንታይ ይብለኒ? እምበኣር ኣሕዋተይ፣ ንስኻ፣ ንስኺ ካህን ናይ እግዚኣብሔር ኢኺ፣ ካህን ናይ እግዚኣብሔር ኢኻ። ሕሉቕን ዕውርን ሓንካስን ናብ ቤት እግዚኣብሔር ክመጽእ ከሎ፣ ዘይምሉእ መስዋእቲ ክመጽእ ከሎ፣ ቅድም ንስኻ እተቕርቦ፣ ካልኦት ከኣ ካልኦት ዘቕርብዎ ድማ ምሉእ ክኸውን ተራኻ ተጻወት። እግዚኣብሔር ንዓኻ እዩ ዝጽውዕ፣ ንዓኻ እዩ ዝጽውዓካ ዘሎ እግዚኣብሔር፣ ንዓኻ እዩ ዝጽውዓካ ኣሎ እግዚኣብሔር። ነዚ ሓደ ሰብ እግዚኣብሔር ደልየ ኣሎ። ሕሉቕን ሓንካስን ናብ ቤት እግዚኣብሔር ኣይምጻእ ኢሉ እግዚኣብሔር። ኢንፋክት ዝገርመኩም፣ ኣሽንኳይ ዶ እቲ መስዋእቲ ኣብ ብሉይ ኪዳን ነቶም ሌዋውያን እኳ፣ ነቶም ካህናት እኳ ከምኡ ክኾኑ ኣይግብኦምን እዮም ኢሉ። ንሳቶም እኳ ቅዱሳን ኣሕዋተይ፣ ክርስትና እዛ ጥቕሲ እዚኣ ኢኹም በልኩም እሞ፣ እቲ ዝቃለስ ዘበለ ብኹሉ ነገር መጢኑ ነፍሱ ይገትእ እዩ። እዚኣቶም ነቲ ሓላፊ ኣኽሊል ምእንቲ ክቕበሉ እዮም፣ ንሕና ግና ነቲ ዘይሓልፍ። ረኣይዎ ኣሕዋተይ፣ እዚ ሎሚ እንኸፍሎ ዘለና ዋጋ፣ እዚ ሎሚ እንስውኦ መስዋእቲ ንሎማዓንቲ ከይመሰለኩም። ብዛዕባ ናይ ኦሎምፒክስ ስፖርተኛታት እዩ ዝዛረብ ዘሎ ጳውሎስ። ኦሎምፒክስ ይወዳደሩ ይወዳደሩ እሞ ኣብ መጨረሽትኡ ዝወሃቦም ወርቂ መዳልያ ኣለዉ። ንሳቶም ነዚ ሓላፊኦም ኢሉ፣ ንሕና ግና ነቲ ዘይሓልፍ ምእንቲ ክንቅበል ኢና ኢሉ። ስለዚ ኣነ ጎይ ኣለኹ ኢሉ፣ ግናኸ ከምቲ ንዘይፍሉጥ ዝጎዪ ኣይኮንኩን። እምክት ኣለኹ፣ ከምቲ ንንፋስ ዝወቅዕ ግን ኣይኮንኩን። ንኻልኦት እናሰበኽኩ ንርእሰይ ምእንቲ ድርቡይ ከይከውን ንስጋይ እሰቅዮን እግዝኦን ኣለኹ ኢሉ። ክርስትና ዝገርመኩም፣ ክርስትና ሓንሳብ ሓንሳብ ትፈልጡ ኢኹም፣ ስጋ ሓደገኛ እዩ። መስዋእቲ ክንስውእ ከለና፣ ሙሉእ መስዋእቲ ምእንቲ ከይንስውእ ከም ዝበልኩኹም፣ ዕውር ክነምጽእ ከለና እግዚኣብሔር ልብና ይደልዮ እዩ። ስጋ ግን ካብ ጥዑይ፣ እቲ ጥዑይ ደኣ ንዓኻ እባ ኮነካ ይብለካ። እስኻ ከ እንታይ ጽባሕ ከ ይብለካ። ዝገርመኩም ጳውሎስ እንታይ ኢሉ? ዋላ ጳውሎስ ይፍተን ነይሩ እዩ። ኣነሲ ንኻልኦት እናረባ ንስጋይ እሰቅዮን እግዝኦን ኣለኹ። ናይ መስዋእቲ፣ ጥዑይ መስዋእቲ ከነቕርብ እንተ ደኣ ኮይና፣ ሓቀኛ መስዋእቲ ንጎይታ ዝግብኦ ክንህቦ እንተ ደኣ ኮይና፣ ስጋና ክግዛእ ኣለዎ። ንሓውኻ ክትምቕሎ ክትደሊ ከለኻ፣ ገለ ሽግር ኣሎ እሞ እንታይ ዝብለካ ሽዑ ምስለኩም ስጋ? ንዓኻ ጽባሕ እንታይ ክትገብር? ነቲ ከምዚ ዝሓሰብካዮ ኸ፣ ንወዲ ሓወቦኻ ኸ፣ ነቦኻ ኸ፣ ነዴኻ ኸ እዩ ዝብለካ። ገጢምኩም ዘሎ? ስጋ ጸጥ በል ኢኻ ትብሎ ሽዑ። ጸጥ በል። እዚ ሕጂ ናይ መን እዩ? ናይ ገለ ሓውና እዩ። ጸጥ በል ኢኻ ትብሎ። ምኽንያቱ ስጋ ይትስእ እሞ ከምዚ ክገብር እየ መስዋእቲ፣ ስጋ ይለዓለካ። ስለዚ ጳውሎስ እንታይ ኢሉ? ንኻልኦት እናረባሕኹ፣ ኢንፋክት እታ ጽሕፍ ትኽክለኛ፣ ንኻልኦት እናረባሕኹ ኣነ ንርእሰይ ካብቲ ጸወታ፣ ካብቲ ጉያ፣ እግሪ ጉያ እንድዩ፣ ኣብ እንግሊዝኛ ዲስኳሊፋይ ይብል፣ ወይ ድማ ትኽክለኛ ኸዓ ብኣና ኸዓ እንታይ ኢና ንብሎ መስለኒ፣ ብቐይሕ ክወጽእ ከሎ ሰብ ፎርፋይት ምእንቲ ከይከውን ንርእሰይ ስነ ስርዓት የትሕዞ ኣለኹ ይብል ኣሎ። ዝገርመኩም፣ ሓቀኛ መስዋእቲ ክንስውእ እንድሕር ኮይንና፣ ኩላና ንነፍሱ እንተ ጸልአ ኢሉ ጎይታ። ኣንቱይ ብዙሕ ክዛረብ እየ ሓሲበ፣ ግዜ ስለ ዝረኣኽዎ፣ ግዜ እውን ክኣኽለኒ ይመስለኒ ሕጂ። ኣሕዋተይ፣ ኣብዚ ክንእከብ ከለና፣ ንሕና ሓቀኛ ተልእኾና ስጋ የሱስ ክርስቶስ ኢና። እቲ ርእሲ ንሱ እዩ። ንሕና ኸዓ ስጋ የሱስ ክርስቶስ ኢና። እቲ ህንጻ መንፈሳዊ ቤት እንህነጽ ኮይንና ኢና ንመጽእ። ነፍሲ ወከፍና ሓደ እምኒ ኮይንና ክንህነጽ እሞ ንየሱስ ክርስቶስ ብስልጣኑ ክንገልጾ፣ ከም ካህናት ከኣ ክንዓጽነሉ፣ ከነገልግሎ፣ ዋጋ ከነስውኣሉ ኢና። ናይ ገዛእ ርእስና መስዋእቲ። መጽሓፍ ቅዱስ ንስጋኹም ሙሉእን ባህ ዘብልን ጌርኩም መስዋእቲ ከተቕርብዎ፣ እዚ ኸኣ መንፈሳዊ ኣገልግሎትኩም እዩ። መስዋእቲ ኢና ከነቕርብ ንመጽእ፣ መንፈሳዊ መስዋእቲ። ብዕራይ ኣይንስውእን ኢና ሎሚ ብርግጽ። ነገር ግን ግዜ ንስውእ። ነገር ግን ሰናይ ምግባር ንስውእ፣ ንሓውና ምክፋልን ምምቓልን ንስውእ፣ ጽቡቕ ምግባር ንስውእ፣ ንመበለትን ዘኽታምን ንዝክሮምን ንዕንግሎምን ንጽልየሎም፣ ንዝክሮም። ንማሕበር ኣምላኽ ብኹሉ ነዚ ኢልና ኢና ንመጽእ፣ ብኹሉ ክንድግፍ ኢልና። እዚ ምስ ተኣከብና ዕላማና ንላዕሊ ገጽና ነምልኽ፣ ንጎኒ ገጽና ኸኣ ሰናይ ንገብር፣ ንኻልኦት ነማልድ፣ ኣብ ጸልማት ደለዉ ነውጽእ። ተልእኾ ኣለና ኣሕዋተይ፣ ተልእኾ ኣለና፣ ተልእኾ ኣለውና። ክብጻሕ ዝግብኦ ዘይበጻሕናዮ ብዙሕ እዩ። ተልእኾ ኣለና። ሎሚ እንተነገርኩኹም፣ ንሕና ብዙሕ ኣገልጋሊ ተዝህልወና፣ ንሕና ብዙሕ ዝጎይ ተዝህልወና፣ ንሕና ተንኽእል እሞ ወንጌል ዘይሰብኩ ቦታ ሰብ ተንልእኽ፣ ኣገልጋሊ ዘይብሉ ከተማታት ኣሎ። ኣብኡ ልኢኽና ንሕና ፋን ተንገብሮም፣ ተዝጓሰዩ፣ ተዝድሕኑ፣ መን ይገብሮ እዚ ኣሕዋተይ? እግዚኣብሔር ንዓና ተኣሚኑ ልኢኽና ዘሎ። ከተማ ኣገልጋሊ ዘይብለን ከተማታት ኣለዋ። ዝገርመኩም፣ ለኣኹልና እናበሉ ሓንሳብ ተኻፊልና፣ ሎሚ ሎሚ እውን ከነገልግል ጀሚርና ኣለና፣ ኮቨንትሪ እናኸድና። ዝገርመኩም፣ ካልእ ከተማታት ብዙሕ ግዜ እዝንና ዓጺናዮም፣ ኣይንኽእልን ኢና ይመስል ይኸውን ኣሕዋተይ። ንቃል ኣምላኽ መን እዩ ዝምህረና ዝብሉ፣ ሓሳብ ኣምላኽ ክፈልጡ፣ ምስ ንሓድሕዶም ክጽልዩ እናደለዩ፣ ገሊኣቶም ናብ ገዝኦም ኮይኖም ዝጭነቑ፣ በጋንንቲ ዝጭነቑ፣ ብሰብ ዝጭነቑ፣ ኣእምሮም ነገር ዝርብሾም ብምሉኦም ሰብ ዘድልዮም ኣነን ንስኻትኩምን ኣብቲ ነቓዕ ማሕበር ኣምላኽ እዚ ዕዮ ተልእኾ ኣለና። ተልእኾ ኣለና ቅዱሳን ኣሕዋተይ። ንኻልኦት ክንከውን መስዋእቲ ኮይንና፣ ንሕና ክንስዋእ፣ ካልኦት ግን ምእንቲ ክድሕኑ፣ ካልኦት ግን ምእንቲ ክናገፉ፣ ንሕና ሽልማትና ኣብዚ ምድሪ ኣይኮነን። ተስፋና ኣብዚ ምድሪ ኣይኮነን። ሓደ መዓልቲ ጎይታ ክመጽእ እዩ። እዚ ሓቀኛ ጎይታ፣ ጎይታ ጎይቶት፣ ናይ ኩሎም ጓሶት ጓሳ ሓደ መዓልቲ ክግለጽ እዩ። ካብኡ ኸዓ ኢና ምስጋናና ክንቅበል፣ ካብኡ ኸዓ ኢና ኣኽሊልና ክንቅበል። ኣሕዋተይ፣ ጳውሎስ እንታይ ኢሉ መስለኩም? ድሮ እኳ ኣነ እስቀል ኣለኹ፣ እመውት ኣለኹ፣ እስዋእ ኣለኹ ኢሉ። ጽቡቕ ገድሊ እምነት ተጋዲለ፣ ነታ እምነት ከዓ ሓልያ ኢሉ። ዝገርመኩም ኣሕዋተይ፣ ድሮ እኳ እስዋእ ኣለኹ፣ ብስግኡ ከሎስ እስዋእ ኣለኹ። ብህይወት ከለኻ ኢኻ ትስዋእ። ብህይወት ከለኻ ሳክሪፋይስ ንወንጌል። ኣቱም ቅዱሳን ኣሕዋተይ፣ ካልኦት ስለ ተሰውኡ ኣነን ንስኻትኩምን ድሒንና። ካልኦት ዋጋ ስለ ዝኸፈሉ ኣነን ንስኻትኩምን ተላጊፍና። ንሕና ሎሚ ኣነን ንስኻትኩምን እንኸፍሎ ዋጋ ከዓ ካልኦት ክድሕኑ ኣለዎም ኣሕዋተይ። ካልኦት ክናገፉ ኣለዎም። ብዙሓት እዮም ኣብ ነፍሲ ወከፍና ኢንቨስት ዝገበሩ፣ ናብ ምድሓን ዘምፁና፣ ዘይረኣናዮም፣ ዘይፈለጥናዮም፣ ኣብ ርሑቕ ኮይኖም ዝኸፈሉ ዋጋ ኣለዉ። ርግፀኛ እየ ኣሕዋተይ። ብህይወቶም፣ ብጉልበቶም፣ ብገንዘቦም፣ ብግዜኦም ንሕና ንምድሓን፣ ንሕና ድሒንና ኸዓ ሎሚ ናብ ካልኦት ክነሕልፎ ኣለና። ኣብ ጸልማት ዘለዉ፣ ኣብ ጽባሕ ንግሆ ሲኦል ባዶ ክንገብራ ክንሓልም ኣለና። ሲኦል ባዶ ክትኮን ኣለዋ ኣሕዋተይ። ሰብ ንሲኦል ይኸይድ ኣሎ። ሲኦል ከም ዘሎ፣ ፍርዲ ከም ዘሎ፣ ጎይታ እኳ ብንብዓት ነዚ ኩሉ ህዝቢ ሓደ እኳ ክጠፍእ ዘይደሊ፣ ስለዚ ድማ እዩ ዝዕገስ ዘሎ። ምምፅኡ ዘደንጎየ እኮ ኣሕዋተይ፣ ሰብ ተዳሓነ ኢሉ እኳ እዩ ኣሕዋተይ። ምእንቲ ጠፊኦም ዘለዉ ክምለሱ እኳ እዮም። ኣነ ንስኻትኩም ድማ እቶም ኣሕዋት፣ ዝሓልፍ፣ ዝቀሊል፣ እዚ ሎሚ ዝሓልፍ ዘሎ ዕድመ እንታይ እዋን ኣበይ ከይዱ ኣሎ? ዋጋ ክንከፍል፣ ሓቀኛ መስዋእቲ ከነቕርብ፣ ኣብዛ ሓላፊ ምድርስ ሓቀኛ መስዋእቲ ከነቕርብ ርእስና ክንህብ ኣለና። ብግዜ፣ ብጉልበት፣ ብገንዘብ። ዝገርመኩም ናይ ሓደ ሰብ ህይወት ዶ ይበልጽ ሚልዮን ፓውንድ? ሚልዮን ፓውንድ ዶ ይበልጽ ሓንቲ ነፍሲ ክትድሕን ከላ ኣሕዋተይ? ብዝናህና ዘይጠቅም ኣሕዋት ሰባት ተድሒኖም ግን ኣበይ ይርከብ ኣሕዋተይ? ብጉልበትና ስለ ዝጎየና፣ ስለ ዝተጋህና፣ ስለ ተማህለልና፣ ስለ ዝጸለና፣ ስለ ዘማለና፣ ስለ ዝዓጠና፣ ስለ ዘመስገና፣ ንኻልኦት ስለ ዘካፈልና፣ ንመበለትን ንስደተኛን ከኣ ስለ ዘዕቆብና፣ ካልኦት ተዳሓኑ ኣሕዋት። ሓደ ነፍሲ ደሓነ። ሓደ ነፍሲ፣ ሓደ ነፍሲ ደሓነ ኣሕዋተይ። እምበኣር ቅዱሳን፣ ንሕና እንእከበሉ ምኽንያት ተኣኪብና ነቲ ልዑል እግዚኣብሔር ዕጣንና ክንዓጥን፣ ምስኡ ቁርባን ኢለኩም ኣለኹ፣ ማለት ሕብረት ክንገብር፣ ከነምልኾን፣ እቶም ደገ ዘለዉ ኸዓ ኣብ ክንድኦም ከነማልድን ክንጽልን ክንምህለል ድማ ኸዓ ብስልጣን ወፂና ኸዓ ወንጌል ክንሰብኽ፣ ኣብ ጸልማት ንዘለዉ ከነተንስእ፣ ንዝወደቑ ከነበራትዕ፣ እዚ እግዚኣብሔር ልኢኽና ኣሕዋተይ። እዚ ተልእኾ እዚ ንገለ ሰባት ጌርኩም ከይትወስድዎ፣ ንዓኻ እግዚኣብሔር ከምኡ ተልእኾ ኣለዎ። ንዓኻን ንዓኽንስ እግዚኣብሔር ምስኡ ሕብረት ክህልወናን ክልእኸናን እግዚኣብሔር ነዚ ጸዊዕና። ኢንፋክት ዝገርመኩም ኣይርዳእና ንኸውን እምበር ኩላህና ክጽውዓና ከሎ እግዚኣብሔር ደይሓሰብናዮ ኢና መጺና ንሕና። ገርመኩም ወንጌል ክንሰብኽ ኢና ኢልና ሓሊምናዮ ኣይንፈልጥን። ገርመኩም እግዚኣብሔር ግን ከምኡ ከዓ ንዓይ ንነፍሲ ወከፍና እግዚኣብሔር ኣብ ነፍሲ ወከፍና ብተልእኾ እዩ ልኢኽና። ንኻልኦት ክንከውን፣ ጥፉኣት ክንመልስ፣ እሱራት ሓራ ከነውፅእ፣ ኣብ ጸልማት ንዘለዉ ከነናግፍ፣ ብሓጢኣት ተጨማሊቖም ተኣሲሮም ዘለዉ ወንጌል ክንእውጀሎም። ተልእኾ ናይ ቤተ ክርስቲያን እዚ እዩ ኣሕዋተይ። እዚ ክትገብር ህዝቢ ኣምላኽ ሓቀኛ ክቡር መስዋእቲ ምስዋእ ሎማዓንቲ ክጅምር ኣለዎ። የሱስ ክርስቶስ ጎይታ እዩ። ንጎይታ እስከ ክብሪ ሃብዎ። ክብሪ ንኣምላኽ። ብኢንተርነት ዘለኹም፣ ብርሑቕ ዘለኹም፣ ኣብ ሃገር ዘለኹም፣ ካብ ሃገር ወፃኢ፣ ኣብ ኢትዮጵያ፣ ኣብ ኤርትራ ዘለኹም እግዚኣብሔር ይባረኩም። ተባረኩ። እግዚኣብሔር ይባረኩም። ይቐኒልና።